እግዚኣብሔር ዝርኢ ለሰብ እዩ። ስጋ ብትብል ነፍሰይ ኣገሪምካያ፣ ተስፋ ብዘይብሉ ተስፋ ንሱ ንነፍሰይ የህድኣ፣ ምእንቲ ስሙ ኢሉ መገዲ ጽድቂ ይመርሓ። በትርኻን ምርኩስካን የጸናንዐኒ እዩ። ንስኻ ምሳይ ኢኻ ወይ ድማ ህላውነትካ ኣባይ እዩ። ስለ ዝኾነ ድማ ብርባ ርባ ድነ ሞት እኳ እንተኸድኩ ክፉእ ኣይፈርህን እየ። ክፉእ ኣይፈርህን ጥራሕ ዘይኮነ ኣይሰግእን እየ። ስግኣት ኣባይ የልቦን። ንስኻ ኣብ ቅድሚቶም ጸላእተይ መኣዲ ትሰርዓለይ ኢኻ። መጽሓፍ ቅዱስ እንታይ ይብለና? ምስ ስጋን ደምን ጽልኢ የብልናን፣ ምስ መናፍስታዊ ውግእ፣ ምስ ሰይጣን፣ ምስ ዓለም እዩ ውግእና ይብል። ምስ ፍርሒ፣ ምስ ተስፋ ምቑራጽ፣ ምስ ጭንቀት እዩ ውግእና። ሃሌሉያ። ኣብ ዙርያኻ ጭንቀት ከሎ ንስኻ ግና ዘይቲ ክትቅባእ ኢኻ ሎም መዓልቲ። ሃሌሉያ። ኣብ ዙርያኻ ፍርሒ ከሎ ኣባኻ ግን ፍርሒ ኣይሰርሕን እዩ። ሃሌሉያ። ኣብ ዙርያኻ ተስፋ ዘቑርጽ ዝደፍእ ማዕበላት ንፋሳት ከሎ ኣብ ቅድሚ እዞም ጸላእትኻ እዚኦም ርእስኻ እግዚኣብሔር ዘይቲ ክለክየካ እዩ። ሃሌሉያ። ሃሌሉያ። ጽውእኻ ድማ ክጅርብብ እዩ። ሃሌሉያ። ማዕበል ከሎ ኣብ ዙርያይ ሎም መዓልቲ፣ ሃሌሉያ፣ ጽውአይ ይጅርብብ ኣሎ በሎ። ሃሌሉያ። ንፋስ ከሎ ኣብ ዙርያይ፣ ሕቶታት ከሎ ኣብ ዙርያይ፣ ሕንቅል ሕንቅሊተይ ከሎ ኣብ ዙርያይ፣ ሃሌሉያ፣ ኣንታ ዓቢ ጎቦ ዝተባህለ ዓቢ ጎቦ ከሎ ኣብ ዙርያይ፣ ኣብ ጸጉረይ ኣብ ርእሰይ ግና፣ ሃሌሉያ፣ ዘይቲ ተቐቢኤ። ሃሌሉያ። እግዚኣብሔር ኣባይ እዩ። ሃሌሉያ። እግዚኣብሔር ምሳይ እዩ። ሃሌሉያ። እዞም ኩሎም ኣብ ዙርያይ ከለዉ፣ ጸላእቲ ዝበሃሉ እዞም ኩሎም ኣብ ዙርያይ ከለዉ፣ ኣነ ግና፣ ሃሌሉያ፣ ጽዋይ ግና ይጅርብብ ኣሎ። ጽዋይ ግና ይጅርብብ ኣሎ። ሃሌሉያ። ኣብ ቅድሚ ገጽ ጸላእተይ መኣዲ ሰሪዑለይ እግዚኣብሔር። ኦ፣ ዝብላዕ ስቡሕ ነገር ኣሎኒ ሎም መዓልቲ እውን። ሃሌሉያ። ካብ ኣምላኽ ስቡሕ ነገር ኣሎ። ሃሌሉያ፣ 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 ሃሌሉያ። እታ ካብ ሞት ዘድሓንካያ ነፍሰይ ተመስግነካ ኣላ፣ ተመስግነካ ኣላ፣ ተመስግነካ። እታ ካብ ሞት ዘድሓንካያ ነፍሰይ ተመስግነካ ኣላ፣ ተመስግነካ። ኦ፣ እታ ካብ ሞት ዘድሓንካያ ነፍሰይ ተመስግነካ ኣላ፣ ተመስግነካ ኣላ፣ ተመስግነካ። እታ ካብ ሞት ዘድሓንካያ ነፍሰይ ተመስግነካ ኣላ፣ ተመስግነካ። ባርኽዎ ነዚ ጎይታ። እታ ካብ ሞት ዘድሓንካያ ነፍሰይ ትባርኸካ ኣላ፣ ትባርኸካ ኣላ፣ ትባርኸካ። ኦ፣ እታ ካብ ሞት ዘድሓንካያ ነፍሰይ ትባርኸካ ኣላ፣ ትባርኸካ። እታ ካብ ሞት ዘምለጠት ነፍሰይ ተመስግነካ ኣላ፣ ተመስግነካ ኣላ፣ ተመስግነካ። ሃሌሉያ። እታ ካብ ሞት ዘምለጠት ነፍሰይ ተመስግነካ ኣላ፣ ተመስግነካ። ባርኽዎ። እታ ካብ ሞት ዘምለጠት ነፍሰይ ትባርኸካ ኣላ፣ ትባርኸካ ኣላ፣ ትባርኸካ። ኦ፣ እታ ካብ ሞት ዘምለጠት ትባርኸካ ኣላ፣ ትባርኸካ። ኣመስግንዎ። እታ ካብ ሞት ዘድሓንካያ ነፍሰይ ተመስግነካ ኣላ፣ ተመስግነካ ኣላ፣ ተመስግነካ። ሃሌሉያ። እታ ካብ ሞት ዘምለጠት ነፍሰይ ትባርኸካ ኣላ፣ ትባርኸካ። እታ ካብ ሞት፣ እወ፣ እታ ካብ ሞት ዘድሓንካያ ነፍሰይ ተመስግነካ ኣላ፣ ተመስግነካ ኣላ፣ ተመስግነካ። ኣሜን፣ ኣሜን። እታ ካብ ሞት ዘምለጠት ነፍሰይ ተመስግነካ ኣላ፣ ተመስግነካ። እታ እታ ካብ ሞት ዘምለጠት ነፍሰይ ትባርኸካ ኣላ፣ ትባርኸካ ኣላ፣ ትባርኸካ። ኣሜን፣ ኣሜን። እታ ካብ ሞት ዘምለጠት ነፍሰይ ትባርኸካ ኣላ፣ ትባርኸካ። ሃሌሉያ። እታ ካብ ሞት ዘድሓንካያ ነፍሰይ ተመስግነካ ኣላ፣ ተመስግነካ ኣላ፣ ተመስግነካ። እታ ካብ ሞት ዘምለጠት ነፍሰይ ትባርካ። ኦ፣ ተናገፈት ወይ እታ ካብ ሕማም ተናገፈት ነፍሰይ ተመስግነካ፣ ተመስግነካ ኣላ፣ ተመስግነካ። እታ ካብ ሕማም ተፈወሰት ነፍሰይ ትባርኸካ ኣላ። ሃሌሉያ። እታ ካብ ሞት ዘድሓንካያ ነፍሰይ ትባርኸካ ኣላ፣ ትባርኸካ፣ ትባርኸካ። ኣሜን፣ ኣሜን። እታ ካብ ሞት ዘድሓንካያ ነፍሰይ ትባርኸካ ኣላ፣ ትባርኸካ። ነቲ ዝርኤ ኣብ ዝርእዮ እግዚኣብሔር ዝርኢ ለሰመዮ። ስጋ ብትብል ነፍሰይ ኣገሪምካያ፣ ተስፋ ኣብ ዘይብሉ ተስፋ ኾንካያ። ኣሜን፣ ኣሜን። ነቲ ዝርኤ ኣብ ዝርእዮ እግዚኣብሔር ዝርኢ ለሰመዮ። ስጋ ብትብል ነፍሰይ ኣገሪምካያ፣ ተስፋ ኣብ ዘይብሉ። እታ ካብ ሞት፣ እታ ካብ ሞት ዘድሓንካያ ነፍሰይ ተመስግነካ ኣላ፣ ተመስግነካ ኣላ፣ ተመስግነካ። እታ ካብ ሞት ዘድሓንካያ ነፍሰይ ተመስግነካ ኣላ፣ ተመስግነካ። ባርኽዎ። እታ ካብ ሞት ዘድሓንካያ ነፍሰይ ትባርኸካ ኣላ፣ ትባርኸካ ኣላ፣ ትባርኸካ። እታ ካብ ሞት ዘድሓንካያ ነፍሰይ ትባርኸካ ኣላ፣ ትባርኸካ። ብዘይውዳእ ምሕረት ምሒርካኒ፣ ብዘይውዳእ ፍቕሪ ኣፍቂርካኒ፣ ካብ ሽግር መከራ ጎይታ ሰዊርካኒ፣ ካብ ቁጥዓ ካብ ሞት ኣድሒንካኒ። የብሉን መጸውዒ ዝጸጋኻ የሱስ ፍቕሪኻ፣ የብሉን መዐቀኒ ዝፍቕርኻ የሱስ ፍቕሪኻ። በሉ ሃሌሉያ። የብሉን መዐቀኒ ዝጸጋኻ የሱስ ፍቕሪኻ፣ የብሉን መዐቀኒ ዝምሕረትካ የሱስ ምሕረት ኢኻ። የብሉን መዐቀኒ ዝፍቕርኻ የሱስ ፍቕሪኻ፣ የብሉን መዐቀኒ ዝጸጋኻ የሱስ ፍሉይ ኢኻ። የብሉን መዐቀኒ ዝፍቕርኻ የሱስ ፍቕሪኻ፣ የብሉን መዐቀኒ ዝምሕረትካ የሱስ ምሕረት ኢኻ። የብሉን መጸግዒ ዝፍቕርኻ የሱስ ፍቕሪኻ፣ የብሉን መዐቀኒ ዝጸጋኻ የሱስ ፍሉይ ኢኻ። የብሉን መዐቀኒ ዝምሕረትካ የሱስ ምሕረት ኢኻ። የብሉን መዐቀኒ ዝፍቕርኻ የሱስ ፍቕሪኻ፣ የብሉን መዐቀኒ ኢየሱስ ፍሉይ ኢኻ፣ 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 ኢየሱስ ፍሉይ ኢኻ። ነቲ ረዳኤ እግዚኣብሔር ኢለ ሰምየዮ። ስጋብ እትብል ነፍሰይ ኣገሪምካያ፣ ተስፋ ኣብ ዘይብሉ ተስፋ ኾንካያ። ነቲ ዝርኢ ኣብ ዝርእዩ እግዚኣብሔር ዝርኢ ኢለ ሰምየዮ። ስጋብ እትብል ነፍሰይ ኣገሪምካያ፣ ተስፋ ኣብ ዘይብሉ። ስለዚ ሓቢርና ረዳኢኻ፣ ረዳኢኻ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ኢየሱስ ሓብሓቢ፣ ሓብሓቢኻ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ። ኣቦ ኢኻ ወ፣ ኣቦ ኢኻ ኣብቲ ዓንጋለ ዘይብሉ፣ ኣብቲ ዓንጋለ ዘይብሉ፣ ኣብቲ ዓንጋለ ዘይብሉ። ጽውዑኻ፣ ጽውዑኻ ትርከበሎም ንስኻ መልሲ። ጽውዑኻ እንደገና፣ ጽውዑኻ ትበሎም ንስኻ መልሲ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን። የለን ከማኻ፣ የለን ከማኻ፣ የለን። ተመስገን፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ። ኦ፣ ረዳኢኻ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ። ጸሎት ሰማዒ፣ ሰማዒኻ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ። ኦ፣ ዓርኪኻ ስኻ፣ ሃሌሉያ፣ ዓርኪኻ ኣብቲ መሓዛ ዘይብሉ፣ ኣብቲ ደጋፊ ዘይብሉ፣ ኣብቲ ደጋፊ ዘይብሉ። ኣቦ፣ ኣቦ ኢኻ ኣብቲ ሓብሓቢ ዘይብሉ፣ ኣብቲ መጋቢ ዘይብሉ፣ ኣብቲ፣ ሃሌሉያ፣ ረዳኢ፣ ረዳኢኻ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ። ዝጽውዑኻ፣ ዝጽውዑኻ ትርከበሎም ኢኻ። ለሎም መልሲ። ዝጽውዑኻ፣ ዝጽውዑኻ ትርከበሎም ደበኽ። ኦ መልሲ። ዝጽውዑኻ ኢየሱስ፣ ዝጽውዑኻ ትርከበሎም ንስኻ ደበኽ ትብለሎም መልሲ። ብብዙሕ ድምፂ ተመስገን፣ ተመስገን የሱስ፣ ተመስገን፣ ተመስገን የሱስ። ሃሌሉያ። ኦ ተመስገን፣ ተመስገን የሱስ፣ ተመስገን፣ ተመስገን የሱስ። ኦ ሃሌሉያ። ካብ ኢድካ ማይ ኣስቲኻኒ፣ ካብ ኢድካ ጎይታ መጊብካኒ፣ ካብ ኢድካ ኩሉ ጌርካለይ። ሎሚ እውን ኣለኹ ብምሕረትካ የሱስ ተመስገን፣ የሱስ ተመስገን፣ የሱስ ተመስገን፣ ጎይታ ተመስገን፣ ጎይታ ተመስገን። ሞገስ ረኺበ፣ ሞገስ ረኺበ፣ ሞገስ ረኺበ፣ ሞገስ ረኺበ፣ ሞገስ ረኺበ ብኸምኡ፣ ሞገስ ረኺበ ጎይታ ኣብ ቅድሜኻ፣ ሞገስ ረኺበ ብኸምኡ፣ ሞገስ ረኺበ ኣለኹ ኣብ ቅድሜኻ፣ ሞገስ ረኺበ፣ ሞገስ ረኺበ፣ ሞገስ ረኺበ፣ ሞገስ ረኺበ፣ ሞገስ ረኺበ ኣለኹ፣ ሞገስ ረኺበ፣ ሞገስ ረኺበ ኣለኹ ኣብ ቅድሜኻ፣ ሞገስ ረኺበ ኣለኹ ጌታ፣ ሞገስ ረኺበ ኣለኹ ኣብ ቅድሜኻ፣ ሞገስ ረኺበ ሎሚ ኣብ ቅድሜኻ፣ ሞገስ ረኺበ ጎይታ ኣብ ቅድሜኻ፣ ሞገስ ረኺበ፣ ሞገስ ረኺበ፣ ሞገስ ረኺበ ጎይታ ኣብ ቅድሜኻ። ሃሌሉያ የሱስ፣ ሃሌሉያ። ብኸምኡ፣ ብኸምኡ፣ ብኸምኡ ድሒነ፣ ሃሌሉያ። ብኸምኡ ካብ ሞት ኣምሊጠ፣ ብኸምኡ ካብ ሕማም ተፈዊሰ፣ ብኸምኡ፣ ሃሌሉያ፣ ተፈቲሐ፣ ብኸምኡ ሰንሰለተይ ተልዒሉ፣ ሃሌሉያ። ብኸምኡ ትማሊ ሓሊፋ፣ ሎሚ ወጊሓ፣ ብኸምኡ ብጥዕና ኣለኹ፣ ብኸምኡ ብሓይሊ ኣለኹ፣ ጉልበተይ ሓይሊ ኣለኹም፣ ሃሌሉያ። ከም ካሌብ ሎም መዓልቲ እውን ነቲ ጎቦ ክወርስ እየ ሎሚ እውን፣ ሃሌሉያ። ከም ናይ ትማለይ ሎሚ እውን ሓያል እየ፣ ሃሌሉያ። ብኸምኡ ካብ ጸጋኻ ዝተላዕለ፣ ካብቲ ቅብእ ዝተላዕለ ኣርዑታተይ ተሰይሩ፣ ሓይለይ ተሓዲሱ፣ ሃሌሉያ። ይጎይ ኣይደክምኒ፣ ሃሌሉያ። ክኸይድ ኣይሕለልኒ፣ ሃሌሉያ። ብኸምኡ ሞተይ ተወሲዱ፣ ሃሌሉያ። ብኸምኡ ተናጊፈ፣ ብኸምኡ ሓራ ኮይነ፣ ብኸምኡ ተፈዊሰ፣ ብኸምኡ፣ ሃሌሉያ፣ ሰላመይ በዚሑ፣ ብኸምኡ ዕረፍተይ በዚሑ፣ ሃሌሉያ። ነቲ ዝርኢ ኣብ ዝርእዮ። ሃሌሉያ። ናይ እግዚኣብሔር መንፈስ ኢየሱስ ኢና እትብል ነፍሰይ። ኦ ሃሌሉያ። ኢየሱስ፣ ኢየሱስ ኣብዚ ጉባኤ እዚ ሃሌሉያ ይፍውስ ኣሎ፣ እንዳተንቀሳቐሰ ሃሌሉያ ይኸይድ ኣሎ። ሃሌሉያ። ከምቲ ኣብተን ሸውዓተ ቋምቲ ቀንዴል ዝመላለስ ዝነበረ ኢየሱስ ኣብዚ ቦታ እዚ ሃሌሉያ ናይ ገለ ሕንቅል ሕንቅሊተይ፣ ናይ ገለ ሕቶ፣ ናይ ገለ ማእሰርቲ፣ ናይ ገለ ሰንሰለት ይብንጠስ፣ ይብንጥስ ኣሎ። ሃሌሉያ። ይሰብር ኣሎ። ሃሌሉያ። እንደገና ሕቖኻ ዘጎበጠ ሃሌሉያ እንደገና ክትቀንዕ ሃሌሉያ። ኦ ዘመንካ ኩሉ ዝወደአ እንደገና ከይምለስ ዝኾነ ይኹን ሕማም፣ እንደገና ማእሰርቲ ከይምለስ ናብ ቤትካ፣ እንደገና ሞት ዘበለ ካብ ቤትካ ክሰግር፣ ኦ ፓስ ኦቨር ክገብር ሃሌሉያ። ናይ ኢየሱስ ክርስቶስ ክብሪ፣ ናይ ክርስቶስ ሓይሊ ሃሌሉያ። ኦ ኣብቲ ቀዋምቲ ቀንዴል ዝመላለስ ኢየሱስ ይመላለስ ኣሎ። ናይ ገለ ሓዳር ይፍወስ፣ ናይ ገለ ህፃናት፣ ናይ ገለ ጥዕና፣ ናይ ገለ ሕቶታት፣ ናይ ገለ ከይዛት፣ ናይ ገለ ሕንቅል ሕንቅሊተ፣ ናይ ዓፅሚ ሕማም፣ ናይ ቆርበት ሕማም፣ ናይ ኣእምሮ፣ ናይ ስጋ፣ ናይ ልቢ፣ ናይ ኩላሊት፣ ናይ ቆርበት፣ ናይ ዝኾነ ይኹን ናይ ሽኮር፣ ናይ ካንሰር ሓይሊ ዝበጣጥስ ወዲ ኣምላኽ ኣብዚ ቦታ እዚ ኣሎ። ኣብዚ ቦታ እዚ ብሓይሊ ኣሎ። ሃሌሉያ። ብስልጣን ይመላለስ ኣሎ። ብደመና ይመላለስ ኣሎ። እዚ ክብሪ እዚ ብስልጣን ይኣቱ ኣሎ። ሃሌሉያ። ሓድሽ ቋንቋ፣ ሓድሽ ድምፂ፣ ሓድሽ ሓይሊ፣ ሓድሽ ክብሪ። ሃሌሉያ። ሓድሽ ጉባኤ። እዚ ጉባኤ እዚ ናይ ክርስቶስ እዩ። ናይ እግዚኣብሔር ጉባኤ እዚ፣ ናይ መንፈስ ቅዱስ ጉባኤ እዩ ዝበሃሉ። ሃሌሉያ። ሎታባ ሃታባ ጋታባ ጋታባ። ኣብቲ ኢየሱስ ዘለዎ ሓርነት ኣሎ። ሓርነት ኣሎ። ሓርነት ኣሎ። ሓርነት ኣሎ። ሓርነት ኣሎ። ጎይታ ኣብ ዝኾነሉ ስፍራ ሓርነት ኣሎ። ሓርነት ኣሎ። ምብጣስ ኣሎ፣ ምውጻእ ኣሎ። ሃሌሉያ። መፈንጠራ ሃዳናይ ተበትከ፣ ንስኺ ኣምለጥኪ፣ ኣነ ኣምለጥኩ፣ ንስኻ ኣምለጥካ። መፈንጠራ ሃዳናይ፣ ሃሌሉያ። ሓራ ምእንቲ ክትከውን ሓራ ወፂኻ ኢኻ፣ ሃሌሉያ። ሓራ ምእንቲ ክትከውን ክርስቶስ ሓራ ኣውፂካ እዩ። ኣብ ባርነት ትመላለሰሉ፣ ኣብ ዕዳ ትነብረሉ፣ ወላ ሓንቲ ዕጫኻ ካልእ እዩ፣ ሃሌሉያ። ዕጫኻ ኣብ ካልእ ቦታ እዩ፣ ሃሌሉያ። ኣብዚ ዘለኽዮ ክትኮነ፣ ሃሌሉያ። ወጻኻ፣ ሃሌሉያ። ሕጂ ኣምለጥኩ በሉ፣ ሃሌሉያ። ሰንሰለት ተበንጠሰ፣ ኣምለጥኩ። ዳግም፣ ሃሌሉያ፣ መፈንጠራ ከም ዘይሕዛ፣ ከም ዘይሕዛ ነፍሲ፣ ሃሌሉያ፣ ኣምለጥኩ፣ ሃሌሉያ። ናብ ሓድሽ ዳይመንሽን ሎመዓልቲ፣ ሃሌሉያ። ናብ ሓድሽ ዳይመንሽን፣ ናብ ሓድሽ ክብሪ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ክዝምር ጠጠው፣ ክዝምር ዘይኽእል ናይ እግዚኣብሔር ክብሪ እዚ ቦታ እዚ መሊእዎ፣ መሊእዎ ኣሎ። ሃሌሉያ። ደበና መሊእዎ ኣሎ በርባዕተ ኩርናዓት። ሃሌሉያ። ሓድሽ እሳት፣ ሓድሽ ሓዊ። ሃሌሉያ፣ ሃሌሉያ። እንዳዘመርካ፣ ሃሌሉያ፣ ናብ ሓድሽ ብርሃን ክትኣቱ ኢኻ፣ ናብ ሓድሽ ክብሪ። ሃሌሉያ። ከምቲ ጳውሎስ ናብ ሳልሳይ ሰማይ ኢልዎ ደሎ፣ ናብ ሓድሽ ነገር ምእታው ኣሎ። ሎማዓንቲ ምእታው ኣሎ፣ ምእታው ኣሎ፣ ጨንዲሕኻ ምእታው ኣሎ። ሃሌሉያ። ናይ ገለ ዓይኑ ተኸፍተ፣ ምግላጽ ረኸበ። ሎማዓልቲ ጥበብ ረኸበ። ሃሌሉያ፣ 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 ሃሌሉያ። ዝተለማመድካዮ ህይወት ሎማዓልቲ ተበንጠሰ። ካብ ሳይክል ወጻኹ በል። ሃሌሉያ። ጸሎትካ ተለወጠ፣ ኣመላኽኻኻ ተለወጠ። ሃሌሉያ፣ ሃሌሉያ፣ ሃሌሉያ። ከምቲ ናይ ኢሳያስ ሎማዓልቲ ሓድሽ ነገር ኮነ። ሃሌሉያ፣ ሓድሽ ነገር ኮነ። ባካንታ ሃታት ያላባሳ። ሃሌሉያ። ሓድሽ ሓዊ፣ ሓድሽ ሓዊ፣ ሓድሽ ሓዊ፣ ሓድሽ ክብሪ፣ ሓድሽ ደበና፣ ደበና። ሰማይ ተኸፍተ፣ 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 ተኸፍተ። ካብ ሪቹዋል፣ ካብ ሪቹዋል ወጻኹ በሉ። ሪቹዋል ኣይኮንና ንሰርሕ። ሃሌሉያ። መንፈስ ቅዱስ ብዝበርሓና መንፈስ። ሃሌሉያ። ማካካቶ። ሃሌሉያ። ኤላ ፓንቶሮዶ። ጎቢጡ ካብዚ ገዛ ዝወጽእ የልቦን። ሃሌሉያ፣ ሃሌሉያ። ከም ዘለዎ ኣብዚ ቦታ ዝምለስ የልቦን። ሃሌሉያ። You will never the same again. ሃሌሉያ። You will be changed, you will be touched by the power of Holy Ghost. ሃሌሉያ። ሃሌሉያ፣ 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 ሃሌሉያ። ከናፍርኩም ክፈትዎ። ሃሌሉያ። መንፈስ ብዝመርሓካ። ሃሌሉያ። ሃሌሉያ፣ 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 ሃሌሉያ። መንፈስ ቅዱስ። ጎይታ ሆይ፣ ከም ዘለናዮ ክንመላለስ ኣይንደልን። ከም ዝነበርናዮ ክንመላለስ ኣይንደልን። ሎማዓንቲ ምልዋጥን ምግልባጥን እዩ። ሃሌሉያ። ምቕያርን ደው ምባልን ምውጻእን እዩ። ሃሌሉያ። ምፍታሕን ምብዛሕን እዩ። ሃሌሉያ። We will be multiplied. ሃሌሉያ። ናትኪ ነገር ጠጠው ኣይክብልኒ፣ ኣይክብልኒ ናትካ ነገር። ሃሌሉያ። ክቕጽል እዩ፣ ክንቀሳቐስ እዩ። It is going to move from one glory to another. ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ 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 ኣሜን። መንፈስ ቅዱስ። ኣሜን፣ ሃሌሉያ። ኣሜን፣ ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሰማያት የውርዩ ይዝምሩልካ፣ ፍጥረታት ኩሎም ይዛረቡ ብዛዕባኻ። መን ወዲኡ ዘሚሩ ኣምሊኹካ? ቃላት የለን ቋንቋ ዝገልጸካ። እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ፣ እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ፣ እግዚኣብሔር ቅዱስ ኢኻ። እግዚኣብሔር፣ ኦ፣ እግዚኣብሔር፣ lift him up፣ ሃሌሉያ። እግዚኣብሔር፣ እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ፣ እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ፣ እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ፣ እግዚኣብሔር። ርእይ ኣቢለካ ክምለስ ኢለ፣ ልበይ መሲጥካዮ ምሳኻ ውዒለ፣ ካብቲ ብመዓር ጸባ ካብ ቅዱስ ሽቶ የሱስ ዘብሎኻስ ክንደይ ትብጆ። ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ኢየሱስ፣ ኩሉ ግዜ። ኣሜን፣ ኣሜን፣ ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ኩሉ ግዜ። ኣሜን፣ ኣሜን፣ ኣሜን። ኣምላኽና ድንቂ እዩ። ሃሌሉያ። ሽሙ ካብ ዘላለም ዘላለም ዝተባረኸ እዩ። ሃሌሉያ። ዝኸበረ እዩ። ሃሌሉያ። ኣነስ ተገሪመ። ተደኒቐ፣ ተደኒቐ፣ ኣነስ ተደኒቐ፣ ጎይታ ብዕቤትካ፣ ተገሪመ፣ ተገሪመ፣ ኣነስ ተገሪመ። ሃለሉ ገሪመ ብግብርታትካ ኣምላኸ ተገሪመ ተደኒቐ ኣነስ ተደኒቐ በሰራርሓኻ ኣምላኸ ተገሪመ። ስለዚ የፍትው ፍትው ዘብለካ ካብ ኩሉ፣ ኩሉ ኣብሊጸ ዝርእየካ ኢየሱስ። ሃሌሉያ። ኢየሱስ፣ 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 ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ዝበሃል ሽም ፍሉይ ሽም እዩ። ሃሌሉያ። ቅቡእ ስም እዩ። ሃሌሉያ። ብርቱዕ ሽም እዩ። ሓያል ሽም እዩ። ሃሌሉያ። ታሪኽ ዝገብር ሽም፣ ተኣምራት ዝገብር ሽም። ሃሌሉያ። ሃሌሉያ። ካብ ዘመን ዘመን፣ ካብ ዓመት ዓመት እናሰጋገርካ ብብዙሕ ምሕረት፣ ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ፣ ተመስገን የሱስ፣ ተመስገን፣ ተመስገን የሱስ። ሃሌሉያ፣ ሃሌሉያ፣ ሃሌሉያ። ዝጸዋዕካኒ እሙን ስለ ዝኾንካ፣ መመሊሰ ኣመልኽ ንዓኻ። ምሕረትካ ለውሃትካ በዚሑለይ ተመስገን ጎይታ። ምሕረትካ ለውሃትካ በዚሑለይ ተመስገን ጎይታ። ጸጋኻ ሓልዮትካ ኣብዚሕካለይ ተመስገን ጎይታ። ጸጋኻ ረድኤትካ በዚሑለይ ተመስገን ጎይታ። ምሕረትካ ለውሃትካ በዚሑለይ ተመስገን ጎይታ። ለውሃትካ ሳህልኻ በዚሑለይ ተመስገን ጎይታ። ሽብሸባ። ዝጸዋዕካኒ እሙን ስለ ዝኾንካ፣ መመሊሰ ዝጸዋዕካኒ፣ ዝጸዋዕካኒ እሙን ስለ ዝኾንካ፣ መመሊሰ ዝመረጽካኒ ወ፣ ዝመረጽካኒ እሙን ስለ ዝኾንካ፣ መመሊሰ ዝሓረኻኒ እሙን ስለ ዝኾንካ፣ መመሊሰ ዘድሓንካኒ፣ ዘፍቀርካኒ እሙን ስለ ዝኾንካ፣ መመሊሰ ስለዚ ጣቕዒት ምሕረትካ ለውሃትካ ምሕረት፣ ምሕረትካ ለውሃትካ ጸጋ፣ ጸጋኻ ደገፍካ ኣብዚሕካለይ ጸጋኻ ጸጋኻ ምሕረትካ ሓልዮት፣ ሓልዮትካ ደገፍካ ሓልዮትካ ምጥንቃቕካ ኣብዚሕካለይ ምሕረት፣ ምሕረት፣ ምሕረትካ ለውሃትካ ጸጋ፣ ጸጋ፣ ጸጋኻ ደገፍካ በዚሑለይ። ዝጸዋዕካኒ፣ ዝጸዋዕካኒ እሙን ስለ መመሊሰ ዝመረጽካኒ፣ ዝመረጽካኒ እሙን ስለ ዝኾንካ መመሊሰ ዘፍቀርካኒ እሙን ስለ ዝኾንካ መመሊሰ ምሕረትካ ለውሃትካ በዚሑለይ ጸጋኻ ደገፍካ። ሃሌሉያ። ካብ ዘመን ዘመን፣ ካብ ዓመት ዓመት እናሰጋገርካ እንደገና እስከ በልዎ። ካብ ዘመን ዘመን፣ ካብ ዓመት ዓመት እናሰጋገርካ በበዝሒ ምሕረት ርእሲ እምበር ጭራ ዘይገበርካኒ ላዕሊ እምበር ታሕቲ። ተመስገን፣ ተመስገን፣ ተመስገን ኢየሱስ፣ ተመስገን፣ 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 ተመስገን። ልዕል በልዎ፣ ልዕል በል፣ ልዕል በል፣ ልዕል በል ኢየሱስ። ተባረክ፣ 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 ተባረክ ኢየሱስ። ካብ ዘመን ዘመን፣ ካብ ዓመት ዓመት እናሰጋገርካ በብዙሕ፣ ካብ ዘመን ዘመን፣ ካብ ዓመት ዓመት እናሰጋገርካ በበዝሒ ምሕረት ርእሲ እምበር ጭራ ዘይገበርካኒ ላዕሊ እምበር ታሕቲ ዘየውረድካኒ። ተመስገን። ሃሌሉያ። ኢየሱስ ተመስገን። ዝግብኦ ኣምላኽ ኣሎ። ጣቕዒት ዝግብኦ፣ እልልታ ዝግብኦ፣ ሃሌሉያ። ምስጋና ዝግብኦ፣ ውዳሴ ዝግብኦ፣ ክብሪ ዝግብኦ፣ ሃሌሉያ። ተመስገን፣ ተመስገን ኢየሱስ፣ ተመስገን። ተባረክ ኢየሱስ፣ ተባረክ፣ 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 ተባረክ ኢየሱስ። ልዕል በል፣ ልዕል በል። ኣሜን፣ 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 ኣሜን። እሰይ፣ ኢየሱስ ይባረክ። እሙን ስለ ዝኾንካ መመሊሰ ኣምልኽ ንዓኻ። ዝጸዋዕካኒ እሙን ስለ ዝኾንካ መመሊሰ ኣምልኽ ንዓኻ። ዝፈጠርካኒ እሙን ስለ ዝኾንካ መመሊሰ እዝምር ንዓኻ። ምሕረትካ፣ ሃሌሉያ፣ ጸጋኻ፣ ጸጋኻ፣ ረድኤትካ ኣብዚሕካለይ ተመስገን። ለውሃትካ፣ ደገፍካ ኣብዚሕካ፣ ምሕረት፣ ምሕረት፣ ምሕረትካ፣ ጸጋ፣ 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 ጸጋኻ ለውሃት፣ ለውሃት፣ ለውሃትካ ኣብዚሕካለይ፣ ምሕረትካ፣ ለውሃትካ ምኽንያት ኣሎኒ ዘመስግነካ፣ ካብ ንእስነተይ ዝጅምር ምክንኻንካ፣ ክሳብ ትዛዝም ናይ ምድሪ ጉዕዞይ፣ ከም ቃል ተስፋኻ ኣሎኻ ምሳይ። ተመስገን፣ ተመስገን፣ ተመስገን ኢየሱስ። ሃሌሉያ። ተመስገን፣ ተመስገን፣ ተመስገን ኢየሱስ። ተባረኽዎ። ተባረኽ፣ ተባረኽ፣ ተባረኽ ኢየሱስ። ምኽንያት ኣሎኒ ዘመስግን። ዓመት ዓመት እናሰጋገርካ ብብዙሕ ካብ ዘመን ዘመን ካብ ዓመት ዓመት እናሰጋገርካ ብብዙሕ ምሕረት ርእሲ እምበር ጭራ ዘይገበርካኒ እምበር ታሕቲ ዘየውረድካኒ ተመስገን። ዕልልታ ነዚ ጎይታ፣ ኣምልኾ ነዚ ጎይታ፣ ክብሪ ይግብኦ እዩ። ሃሌሉያ። ዘሰጋግር ኣምላኽ። ተመስገን ኢየሱስ፣ ተመስገን። ተባረኽ፣ ተባረኽ፣ ተባረኽ ኢየሱስ። ልዕል በል፣ ልዕል በል ኢየሱስ። ዝጸዋዕካኒ እሙን ስለ ዝኾንካ መመሊሰ ኣመን። ዝመረጽካኒ እሙን ስለ ዝኾንካ መመሊሰ። ዘፍቀርካኒ፣ ዘፍቀርካኒ እሙን ስለ ዝኾንካ መመሊሰ። ዘድሓንካኒ፣ ዘድሓንካኒ እሙን ስለ ዝኾንካ መመሊሰ። ዝፈወስካኒ፣ ዝፈወስካኒ እሙን ስለ ዝኾንካ መመሊሰ እዝምርዎ ምሕረትካ። ሃሌሉያ። ሰይ፣ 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 ጸጋኻ። ምሕረት፣ ምሕረትካ። ኣነ ንዓኻ ከምልኽ ንስኻ ቤተይ ክትባርኽ ኣየ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ ንስኻ ቤተይ ክትባርኽ ኣየ ክንደይ ተዓዲለ፣ ክንደይ፣ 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 ክንደይ። ክንደይ፣ ክንደይ ንዓኻየ ዘምልኽ፣ ንዓኻየ ዘምልኽ፣ ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ንመን? ንዓኻየ ዘምልኽ፣ ንዓኻየ ዘምልኽ፣ ጀማሪ እምነተይ ደምዳሚኣ ዝኾንካ ካብ ዘመን፣ ካብ ዘመን ዘመን፣ ካብ ዓመት ዓመት እናሰጋገርካ፣ ካብ ዘመን ዘመን፣ ካብ ዘመን ዘመን፣ ካብ ዓመት ዓመት እናሰጋገርካ፣ ርእሲ፣ ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። ሃሌሉያ። ተመስገን ኢየሱስ። ሃሌሉያ። ተመስገን ኢየሱስ። ተባረኽ በልዎ። ተባረኽ፣ ተባረኽ፣ ተባረኽ ኢየሱስ። ተባረኽ ኢየሱስ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። መመሊሰ ወስኸሉ ምስጋናኻ እቲ ለይቲ ክሳብ ዝወግሕ። ኣብ ኢደይ፣ ኣብ ኢደይ ዘሎ መቑሕ ፈሪሐ መመሊሰ ወስኸሉ ምስጋናኻ። እንደገና በልዎ እስከ ሃሌሉያ። ኣብ ዙርያይ ዘሎ ሕማም ፈሪሐ ኣየቋርጽን። መመሊሰ ወስኸሉ ምስጋናኻ። ኣብ ዙርያይ፣ ኣብ ዙርያይ ዘሎ ማዕበል ፈሪሐ ምዝማር ኣየቋርጽን። መመሊሰ ወስኸሉ ምስጋናኻ ትለይቲ። ስለዚ ሃሌሉያ ይብዛሕ እልልታ ድምፂ ወኻ። ኣሎኒ ከመስግነካ፣ ካብ ንእስነተይ ዝጅምር ምክንኻንካ፣ ክሳብ ዝዛዝም ናይ ምድሪ ጉዕዞይ፣ ከም ቃል ተስፋኻ ኣሎኻ ምሳይ። ተመስገን፣ ተመስገን፣ ተመስገን የሱስ ተመስገን፣ ተመስገን፣ ኦ፣ ተመስገን። ምኽንያት ኣሎኒ ከመስግነካ፣ መዓስ ሱቕ የብል የሱስ እዚ ፍቕርኻ። ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ኩሎም መላኺ ኮይነ። ተመስገን፣ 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 ኦ፣ ተባረኽ የሱስ፣ ተባረኽ፣ ተባረኽ፣ ልዕል በል፣ ልዕል በል፣ ኦ፣ ልዕል በል። ልዕል በል የሱስ። ሞይታ እንተበሉኻ ደቂሳላ ትብሎም። ኣይ ኣሰራርሓኻ ዘምነካስ ብቋንቋኻ ናተይ መወዳእታ ናትካ መጀመርታ። ሞይታ እናበሉኻ ደቂሳላ ትብሎም። ዘይከም ናይ ሰብ ፍሉይ ቋንቋኻ። ናተይ መወዳእታ ናትካ መጀመርታ። ስለዚ ናይ መወዳእታ ብዕልልታ ሃሌሉያ። ኣቤት፣ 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 ኣቤት ምስጋና፣ ኣቤት ብዕልልታወ፣ ኣቤት፣ ኣቤት። ሃሌሉያ ኢየሱስ። ካብ ዘመን ዘመን፣ ካብ ዓመት ዓመት እናሰጋገርካ በበዞ ምሕረት ዘይ ላዕሊ እምበር ታሕቲ። እንደገና ካብ ዘመን፣ ካብ ዘመን ዘመን፣ ካብ ዓመት ዓመት እናሰጋገርካ በበዞ ምሕረት ርስም በጅሮ ዘይቀበርካኒ፣ ዘየውረድካኒ። ተመስገን። ሃሌሉያ። ተመስገን ኢየሱስ። ሃሌሉያ። ገና ከምልኸካ፣ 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 ከምልኸካ። ሽብሸባ እስከ። ገና ከምልኸካ፣ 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 ገና ዕልልታ። ከምልኸካ፣ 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 ከምልኸካ። ከምልኸካ፣ ከምልኸካ፣ ገና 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 ከምልኸካ፣ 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 ኢየሱስ፣ ከምልኸካ፣ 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 ከኽብረካ፣ ገና ከኽብረካ፣ ገና ከኽብረካ፣ ከኽብረካ፣ ገና ከኽብረካ፣ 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 ከኽብረካ። ሃሌሉያ! ከኽብረካ፣ ከኽብረካ፣ ከኽብረካ። ብዕልልታ ከኽብረካ፣ ብጣቕዒት ከኽብረካ፣ ብወኻዕታ ከኽብረካ፣ ብዝማሬ ከኽብረካ፣ ብወኻዕታ ከኽብረካ፣ ብወኻዕታ ከኽብረካ፣ ብዝማሬ ከኽብረካ፣ ብዕልልታ ከኽብረካ፣ ብጣቕዒት ከኽብረካ፣ ብጣቕዒት ከኽብረካ፣ ከኽብረካ፣ ብወኻዕታ ከኽብረካ። ካብ ዘመን ዘመን፣ ካብ ዓመት ዓመት እናሰጋገርካ በበዞ ዘይገበርካኒ፣ ዘየውረድካኒ ተመስገን። ሃሌሉያ! ተመስገን ኢየሱስ፣ ሃሌሉያ! ተመስገን ኢየሱስ። ተባረኽ፣ ተባረኽ ኢየሱስ። ልዕል በል። ክጽውዕ እየ ኣነስ ንስምካ ጎይታ፣ ምድሓነይ እኹል እዩ ከመስግነካ። ዝገበርካለይ ብዙሕ ኣሎኒ፣ ምኽንያት ኣይደልን ተንስእ ዝብለኒ። ክጽውዕ እየ ኣነስ ንስምካ ጎይታ፣ ምድሓነይ እኹል እዩ ከመስግነካ። ዝገበርካለይ ብዙሕ ኣሎኒ፣ ምኽንያት ኣይደልን ተንስእ ዝብለኒ። ከመስግነካ፣ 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 ክባርኸካ፣ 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 ክባርኸካ። ክጽውዕ እየ ኣነስ ንስምካ ጎይታ፣ ምድሓነይ እኹል እዩ ከመስግነካ። ዝገበርካለይ ብዙሕ ኣሎኒ፣ ምኽንያት ኣይደልን ተንስእ ዝብለኒ። ከመስግነካ፣ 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 እኹል እዩ ምድሓነይ እኹል እዩ። ሃሌሉያ! ኣብ ናይ መዝገብ ህይወት ምጽሓፍ ሽመይ እኹል እዩ። ሃሌሉያ! ከመስግነካ፣ ከመስግነካ፣ ክባርኸካ። ናይ መወዳእታ ክጽውዕ እየ ኣነስ ንስምካ ጎይታ፣ ምድሓነይ እኹል እዩ ከመስግነካ። ዝገበርካለይ ብዙሕ ኣሎኒ፣ ምኽንያት ኣይደልን ተንስእ ዝብለኒ። ከመስግነካ፣ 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 ክዕልለልካ፣ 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 ከገልግለካ፣ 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 ገና ከገልግለካ፣ ከገልግለካ፣ ገና ከገልግለካ፣ ከገልግለካ፣ ከገዝኣካ፣ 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 ከምልኸካ፣ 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 ክውድሰካ፣ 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 ክውድሰካ። ክጽውዕ እየ ኣነስ ንስምካ ጎይታ፣ ምድሓነይ እኹል እዩ ከመስግነካ። ክጽውዕ እየ ኣነስ ንስምካ ጎይታ፣ ምድሓነይ እኹል እዩ ከመስግነካ። ዝገበርካለይ ብዙሕ ኣሎኒ፣ ምኽንያት ኣይደልን። ተንስእ፣ ጸልይ፣ ዘምር፣ ኣምልኽ፣ ብግዚኡ ምጻእ፣ ምጻእ ዝብለኒ ኣየድልየንን። ዶንጊኻ መጺኻ ቀልጥፍ ዝብለኒ ኣየድልየንን። ኣምልኽ፣ ኣእዳውካ ልዕል ስጋዕ ዝብለኒ ኣይጽበን እየ። ሃሌሉያ። እኹል እዩ ምድሓነይ። ሃሌሉያ። ኣምሊጠ ዝተፈትሐ ሰብ እየ፣ ዝተናገፍኩ ሰብ እየ። ሃሌሉያ። ሓራ ከም ዝወፀ ሰብ እየ ዝመላለስ። በሉ ሃሌሉያ። ኣምላኽና ህያው እዩ። ኣሜን። እግዚኣብሔር ይባርኩም። የሱስ ጎይታ እዩ። ክንጽልየሎም ኢና። ህዝቢ ኣምላኽ ኩላህና ንተስእ። ሃሌሉያ። Kids, we're gonna pray for you, for God to bless you. Okay? So cover your eyes and pay attention, and your parents, everybody is gonna pray for you. ሃሌሉያ። ናብ እግዚኣብሔር እስኪ ነረክቦም። ዘርኢ እስኪ ኣብ ልዕሊኦም ንዝራእ። እቲ ዝዘመርዎ ናይ ግርህነት መዝሙር ናይ ብሓቂ ክኾነሎም፣ ናይ ብሓቂ ክኾነሎም። ቃል እግዚኣብሔር ከም ዝብለና ኣሕዋተይ፣ ውሉድ ውህበት ኣምላኽ እዩ፣ ፍረ ከርስኻ ዓስቢ ይብል። ናይ እግዚኣብሔር ውህበት ጽቡቕ ምዃኑ እስኪ ነመስግኖ መጀመርያ። ውህበትካ ጽቡቕ እዩ እስኪ ንበሎ እግዚኣብሔር። They are not burden for us. ጾር ኣይኮኑን ንዓና፣ ውህበት ኣምላኽ እዮም። ውህበት ኣምላኽ እዮም። እስኪ ንተኣመን እግዚኣብሔር ኣምላኽና። ናይ እግዚኣብሔር ውህበት ምሉእን ጽቡቕን እዩ ይብል ቃል እግዚኣብሔር። በርደን ዝበሃል የለን። ሃሌሉያ። ንእግዚኣብሔር እስኪ ነመስግኖ። ስለዚ እዞም ዘርኢ እዚኦም ነመስግኖም እስኪ። ሰይጣን ከጥፍእ ኢሉ፣ ዓሌት ሰብ ከጥፍእ ኢሉ ኣብ ሕማቕ ሓሳብ ኣብ ሰብ ኣእትዩ። እግዚኣብሔር ግና ተስፍኡ ዝሓደሰ ኣምላኽ እዩ እሞ ነመስግኖ። እግዚኣብሔር ዘርኢ ስለ ዝቐጸልካ ተመስገን። ጽቡቕ ውህበትካ ኣባና ስለ ዝኾነ ተመስገን። ስለዚ እግዚኣብሔር ነመስግነካ ኣለና ስለ ደቅና። እግዚኣብሔር ጽቡቕ ውህበት እዩ እሞ ነመስግነካ ኣለና። እግዚኣብሔር ተመስገን። ስለም ኣብዞም ቅድሜና ዘለዉ ዕምባባት ነመስግነካ ኣለና። ስለዞም ዘለዉ ጽቡቕ ዘርኢ ነመስግነካ ኣለና። እግዚኣብሔር ኣቦ ናትና ሽልማትና እዮም እምበር እግዚኣብሔር ጸገምና ኣይኮኑ ንብል ኣለና። ሕጂ ድማ እግዚኣብሔር እቶም ዝሃብካና ከምታ ሃና ዝገበረቶ ተመሊስና ንዓኻ ንህበካ ኣለና። እግዚኣብሔር እስኪ ንእግዚኣብሔር ንሃቦ ብጸሎት፣ ብጸሎት ምህለላ፣ ብልማኖ እስኪ ንእግዚኣብሔር እቲ ዝሃብካኒ ውህበት ተመሊሰ ንዓኻ ይህበካ ኣለኹ። ካብ እግዚኣብሔር ንእግዚኣብሔር ይኹኑ። ካብ እግዚኣብሔር ንመንግስቲ ኣምላኽ ይኹኑ። ካብ እግዚኣብሔር ከም ዝተፈጥሩ ንመንግስቲ እግዚኣብሔር ይኹኑ ንበል እስኪ። እስኪ ንባርኮም ኣሕዋተይ። ናይ እግዚኣብሔር ጥሪት፣ ናይ እግዚኣብሔር ንብረት፣ ናይ እግዚኣብሔር ወለዶ ክኾኑ። ሃሌሉያ። Let's pray, let's pray. ንጸልየሎም፣ ነረክቦም። ከምታ ለባም ሃና ዝገበረቶ ንግበር። ናትና ኣይኮኑን፣ ናይ እግዚኣብሔር እዮም። ናተይ ኣይኮኑን፣ ናይ በዓል ቤተይ ኣይኮኑን፣ ናይ በዓልቲ ቤተይ ኣይኮኑን። እስኪ ኣሕሊፍና ንሃቦም። ጥሪት ኣምላኽ ክኾኑ። እግዚኣብሔር ደጊምና ንባርኸካ ነመስግነካን ኣለና። ውህበትካ ጽቡቕ ስለ ዝኾነ፣ ምሉእ ስለ ዝኾነ ንባርኸካ ኣለና። ተመሊስና ድማ እግዚኣብሔር ከም ቃልካ እግዚኣብሔር ከምተን ናይ እምነት ኣዴታትና እግዚኣብሔር ኣቦ ተመሊስና ንዓኻ ንበካ ኣለና። እግዚኣብሔር ናትና ከም ዘይኮኑ ንእመን ኣለና። እግዚኣብሔር ናትና ከም ዘይኮኑ ንእመነካ ኣለና። እግዚኣብሔር ስለዚ ብቅዱስ ቃልካ ምልኣዮም። እግዚኣብሔር ንመንግስትኻ ክኾኑ እግዚኣብሔር ኣለብሞም። እግዚኣብሔር ንመምሃራኖም ክትባርኽ እግዚኣብሔር፣ ጸዓት ኣብኣቶም ክትገብር እግዚኣብሔር ንጽሊ ኣለና። ኣእምሮ ክትቦም ንጽሊ ኣለና። ናብ እግዚኣብሔር ናብ ክርስቶስ ከቕንዕዎም ጸጋ ከተብዝሓሎም፣ ጥበብ ከተብዝሓሎም ንጽሊ ኣለና። ቤቶም እውን ክትሰርሕ ንጽሊ ኣለና። ነገሮም ጉዳዮም እውን ክትሓልፎም ንጽሊ ኣለና። ዝሰምዕ ኣምላኽ፣ ዝረድእ ኣምላኽ፣ ዝምልኽ ኣምላኽ ኢና ነምልኽ እሞ ነመስግነካ ኣለና። ክብሪ ኩሉ ነቲ ዓብዪ ስምካ ይኹን ብሽም የሱስ፣ ኣሜን። ሃሌሉያ። ሽሙ ካብ ዘለኣለም ንዘለኣለም ይባረኽ። ኣምላኽ ሰማይ ንጉስ ኩላ ምድሪ ኣምላኽና ስለ ዝኾነ ነመስግነካ ኣለና እግዚኣብሔር። ኣታ ኩሉ ትኽእል፣ ኣብቲ ዘይቅረብ ብርሃን እትነብር፣ ብኣና ክትሓፍር ውሉድካ ክንከውን ስለ ዘይሓፈርካ ነመስግነካ ኣለና እግዚኣብሔር። ነዕብየካ ኣለና። ውሉድካ ክንከውን መሰል ውልድነት ክንረክብ ጎይታ ካባኻ ስለ ዝኾነልና ነመስግነካ ኣለና እግዚኣብሔር። እንታይነትና ንፈልጥ፣ መንነትና ንፈልጥ። ንስኻ ግና እግዚኣብሔር ኣቦ ምስ ክቡራትን ምስ ስልጡናትን ምስ ዓበይትን ምስ ህዝቢ ኣምላኽን ምስ እግዚኣብሔር ኣቦ ናይ ሰማይ መላእኽትን ክንነብር እግዚኣብሔር ኣቦ ነዚ ዕጫ እዚ ስለ ዝመረጽካና ነመስግነካ ኣለና፣ ንባርኸካ ኣለና፣ ነዕብየካ ኣለና፣ ንሰግደልካ ኣለና እግዚኣብሔር፣ ክብሪ ንህበካ ኣለና እግዚኣብሔር ኣቦ። ሕጂ ኸኣ ንጽሊ ኣለና ስለ መባእን ዕሽርን እግዚኣብሔር፣ ካብቲ ዝሃብካና እግዚኣብሔር ንሕና ኸኣ ብታሕጓስ ክንህብ እግዚኣብሔር ኣምላኸይ ንልብና ክተለዓዕሎ ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ኣቦ ብነገር ኩሉ ንስኻ ክበር ኣቦ። ነዚ እግዚኣብሔር ኣቦ ክህቡ እንዳደለዩ ኣቦ ዝወሃብ ዘይብሎም ከኣ ናይ ስራሕ ኣፍ ደገ ክትከፍተሎም ብሽም የሱስ ክርስቶስ ንጽሊ ኣለና። እግዚኣብሔር ኣምላኸይ ብነገር ኩሉ ነመስግነካ ኣለና። ተሪፉ ዘሎ ግዜና ኩሉ ንስኻ ተረከቦ ብየሱስ ክርስቶስ ሽም። ኣሜን፣ ኣሜን። የሱስ ክርስቶስ ጎይታ እዩ። ህዝቢ ኣምላኽ ከመይ ቀኒኹም? ክብሪ ንኣምላኽ ይኹን። ጸጋ እግዚኣብሔር ኣኻኺብና ኣሎ እሞ እንኳዕ ደሓን መጻኻ፣ እንኳዕ ደሓን መጻኹም ንበሃል። እግዚኣብሔር ዕድመ ስለ ዝወሰኸ እዩ። ስቕ ኢልካ ኣይኮነን፣ በጋጣሚ ኣይኮንኩን ኣብዚ ዘለኹ እንዳበልና። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ቃል እግዚኣብሔር ከንብብ እሞ ናብቲ ዝስዕብ ፕሮግራም ክንከይድ ኢና። ቃል እግዚኣብሔር ከምዚ ይብለና ኣሎ ኣሕዋተይ። ሃሌሉያ። ወእስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ከማኻ? ሃሌሉያ። ወእስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ከማኻ? ዋልታ ሓገዝካ፣ ንሱ ድማ ሴፊ ሓበንካ እዩ። ጸላእትኻ ክግዝኡ እዮም፣ ጸላእትኻ ክግዝኡ እዮም፣ ንስኻ ድማ ኣብ ልዕሊ በረኸቶም ክትረግጽ ኢኻ። እግዚኣብሔር ይባረኽ። ወእስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን ከማኻ? መን ከማና? ኣሕዋተይ፣ ብሓርነት ንመላለስ። ኣምልኾና ጽቡቕ ነይሩ። ጎይታ የሱስ ይባርኽካ። ተኽለ ኣብ፣ ተኽሊ ናይ ኣብ፣ እግዚኣብሔር ኣምላኽ ይባርኽካ። ሰማያትና ኣንጊሁ መሪሕና፣ ናይ ምስጋና ነገር ነይሩ፣ ደስ ዘብል። ብድሕሪኡ ድማ ግብሪ ጸልማትን ኣጋንንትን ከምዚ ሕጂ ዘንበብናዮም ምእታን ክርገጹ ድማ ንጸላእትና ድማ ንእግዚኣብሔር ኣሕሊፍና ሂብናዮም። እግዚኣብሔር ይባረኽ። ብድሕሪኡ ድማ ብመዝሙር ሓውና ሳሚ ምስ በዓልቲ ቤቱ ምስ ጓሉን ብምጉዓዝ ካብ ክችነር ብምምጻኦም ኣገልጊሎምና። እግዚኣብሔር ይባርኽኩም። ካብ ቤት እግዚኣብሔር ንባርኸኩም ኣለና። ገሌና ቀልጢፍና ንምምጻእ ንድንጉ ኢና፣ ንስኻ ግና ካብ ክችነር ቀዲምካና። ክብሪ ንኣምላኽ ይኹን። እግዚኣብሔር እዚ ሓቂ ስለ ዝኾነ ማለት እዩ። ነቲ ሓቂ ኣይንደፍኖን። እግዚኣብሔር ይባረኽ። ብምቕጻል ሓውና ፓስተር ቴድሮስ ብቓል እግዚኣብሔር ከገልግለና እዩ። መንፈስ እግዚኣብሔር ምሳኻ ይኹን ሓወይ። ክብሪ ንኣምላኽ ይኹን። ጥዕና ሃበለይ ከም ተባህለ ጥዕና ሃበለይ። ሰላም ንዓኹም፣ ሰላም ንቤትኩም፣ ሰላም ንዘለኩም፣ ምሳኹም ንዝተሓሓዝ ዘበለ ኩሉ ብሽም የሱስ ሰላም። ናይ እግዚኣብሔር ሻሎም። ንኣእምሮ ሰላም ዝህብ፣ ንሓሳብና ሰላም ዝህብ፣ ንስጋና ሰላም ዝህብ፣ ንነብስና ድማ ንኩልንትናና ሰላም ዝህብ ናይ እግዚኣብሔር ሻሎም ኩልንትናዊ ሰላም ይህብ። ስለዚ ናይ እግዚኣብሔር ሻሎም ምሳኹም ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይባርካ ሳሚ ሓወይ። ክብሪ ንኣምላኽ ይኹን። የሱስ ይባረኽ። ስለ ጽናሓና ናይ ኣምልኾ ግዜ ንኣምላኽ ነመስግኖ። እግዚኣብሔር ይመስገን። ወእስራኤል ብፁዕ ኢኻ፣ ብእግዚኣብሔር ዝደሓነ መን እዩ ከማኻ ይብል ናይ እግዚኣብሔር ክብለና ጸኒሑ። ኣነ ድማ ወህዝቢ ኣምላኽ ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ከማኻ? እዚ ቃል ሕጂ ንዓና እዩ። ኣምላኽ ይመስገን። ክብሪ ንጎይታ ይኹን። ወህዝቢ ኣምላኽ ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ከማኻ? የለን። ኣምላኽ ይመስገን። ክብሪ ንኣምላኽ። ብሌን ዓይነይ እዩ ዝብል እግዚኣብሔር። ከም ብሌን ዓይኑ ኸዓ ይርእየና፣ ይጥንቀቐልና። ክብሪ ንጎይታ ይኹን። እግዚኣብሔር ይመስገን። ሃሌሉያ። ንኣምላኽ በዚ መዓልቲ እዚ እውን ነመስግኖ። እግዚኣብሔር ይመስገን። ኣምላኽ ከኣ ሕጂ ብቓሉ ገይሩ ከኣ ክዛረበና እዩ። ዝደሓነ ከማኻ የለን ከም ዝበለ ቃሉ ኣምላኽ ይመስገን። ምድሓን እግዚኣብሔር ድብል ሓሳብ ክንርኢ ኢና። ኣምላኽ ይባረኽ። ሃሌሉያ። እስከ ካብ ዘለናዮ ተንሲእና ንኽብሪ ኣምላኽ፣ ኣምላኽ ይመስገን፣ ናይ እግዚኣብሔር ቃል ብሓባር ከነንብቦ ኢና። ኣምላኽ ይመስገን። ሃሌሉያ። ሃሌሉያ። እግዚኣብሔር ሰናይ እዩ ኣሕዋተይ። እግዚኣብሔር ሓይሊ ሂቡ፣ እግዚኣብሔር ጥዕና ሂቡ፣ እግዚኣብሔር ጉልበት ሂቡ፣ እግዚኣብሔር ዕድመ ወሲኹ፣ ከምኡ ድማ ረዲእና ድማ ኣብ ቤቱ ክንመጽእ ደጊፍና። ኣምላኽ ይመስገን። እዚ ድማ ፕሪቪሌጅ ንዓና። ኣምላኽ ይመስገን። ደስ ደብል እዩ፣ ባህ ዘብል እዩ። ኣብ መንጎ ህዝቢ ኣምላኽ ምውዓል፣ ኣብ ቤት ኣምላኽ ምውዓል ዘይክሰር እዋን እዩ። ኣምላኽ ይመስገን። መኽሰብ ዘለዎ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ናይ እግዚኣብሔር ቃል ከምዚ ይብለና። ሃሌሉያ። ኣብ ዘጸኣት ምዕራፍ 14 ዘሎ ሓሳብ ካብ ቁጽሪ 5 ሓሳብ ንምሕጻር ክንርኢ ኢና። እግዚኣብሔር ይመስገን። ዘጸኣት ምዕራፍ 14 ካብ ቁጽሪ 5 ንድሕሪት ዘሎ። እግዚኣብሔር ይመስገን። ብሽም ኢየሱስ ክርስቶስ ከንብቦ እየ። ድማ ንጉስ ግብጺ እቲ ህዝቢ ከም ዝሃደመ ነገርዎ። ልቢ ፈርዖንን ገላውኡን ከኣ ብዛዕባ እቲ ህዝቢ ተለወጡ። ከይግዝኡናስ ንእስራኤል ብምሕዳግና እንታይ እዩ ዝገበርና ድማ በሉ። እሞ ሰረገላኡ ኣዳለወ፣ ህዝቢ እውን ምስኡ ወሰደ። 600 ሕሩያት ሰረገላታት፣ ኩለን ሰረገላታት ግብጽን ኣብ ኩሉ ኸኣ ተዋጋእቲ ወሰደ። እግዚኣብሔር ንልቢ ፈርዖን ንጉስ ግብጺ ኣትረሮ እሞ፣ ንሱ ደድሕሪ እቶም ብልዕልቲ ኢድ ዝወጹ ዝነበሩ ደቂ እስራኤል ገስገሰ። ግብጻውያን ድማ ኩሎም ኣፍራስን ፈርዖንን ሰራዊቱ፣ ሰረገላታቱን ፈረሰኛታቱን ኩሎም ሰራዊቱን ደድሕሪኦም ገስጊሶም ኣብ ጥቓ ባሕሪ ኣብ ጲዓሒሮት ኣብ መንጽር በዓል ጸፎን ሰፊሮም ከለዉ ኣርከብዎም። ፈርዖን ምስ ቀረበ፣ ደቂ እስራኤል ኣዒንቶም ኣልዓሉ። እንሆ ኸኣ ግብጻውያን ደድሕሪኦም ገስገሱ። ደቂ እስራኤል ድማ ኣዝዮም ፈርሁ፣ ናብ እግዚኣብሔር ከኣ ተማህለሉ። ንሙሴ ድማ፣ "ናብዚ በረኻ ክንመውት ዝወሰድካናስ ኣብ ግብጺ ዶ መቓብር ኣይነበረን? ካብ ግብጺ ዘውጻእካናስ ንምንታይ እዚ ገበርካና? እቲ ኣብ ግብጺ ዝበልካናኸ እዚ ዶ ኣይኮነን? ዝበልናካኸ እዚ ዶ ኣይኮነን? ኣብ በረኻ ካብ እንመውት ንግብጻውያን ከነገልግል ይሕሸና እሞ፣ ንግብጻውያን ንገዛኣዮም፣ ንግብጻውያን ንገዛኣዮም ሕደገና ዶ ኣይበልናካን?" በልዎ። ሽዑ ሙሴ ነቶም ህዝቢ፣ "ኣይትፍርሁ፣ ደው በሉ። እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። ነዞም ሎሚ ትርእይዎም ግብጻውያን ደጊም መሊስኩም ንዘለኣለም ኣይትርእይዎምን። እግዚኣብሔር ክዋግኣልኩም እዩ እሞ ህድኡ" በሎም ይብለና ናይ እግዚኣብሔር ቃል። ሃሌሉያ። እግዚኣብሔር ክዋግኣልኩም እዩ እሞ ህድኡ። ኣምላኽ ይመስገን። ሃሌሉያ። ሃሌሉያ። እስኪ ክንጽሊ ኢና ኣሕዋተይ። እግዚኣብሔር ደገ ቃሉ ክኸፍተልና በዚ መዓልቲ እዚ። ኣምላኽ ይመስገን። ከምቲ ሙሴ እግዚኣብሔር ይመስገን፣ ወይ ከዓ ከምቲ እግዚኣብሔር ነቲ ህዝቢ ብቓሉ ዝዛረቦ ዝነበረ፣ ሕጂ እግዚኣብሔር ይመስገን ኣብቲ እዋን እቲ ኮይንና፣ እዚ ቃል እዚ ንዓና ምዃኑ እናተኣመንና፣ ኣምላኽ ይመስገን ኣብቲ መንፈስ እቲ ኮይንና ንቓሉ ክንሰምዖ እግዚኣብሔር ይመስገን። ቃሉ ድማ ንነፍሲ ወከፍና ክጠቕመና እግዚኣብሔር ይባረኽ። ኣብ ዝፋን ጸጋ ኣምላኽ ተወኪልና፣ ኣምላኽ ይመስገን። ሃሌሉያ። ኣብ እግርኻ ይቕመጡ፣ ካብ ቃልካ ድማ ይቕበሉ ከም ዝበለ ቃሉ፣ ኣብ እግሪ ኣምላኽ ኮይንና ካብ ቃሉ ድማ ክንቅበል ክንክእል ክረድኣና እግዚኣብሔር መንፈስ ቅዱስ ክድግፈና። ንሱ ደገፍና እዩ፣ ንሱ ሓገዝና እዩ፣ ንሱ ዋልታና እዩ፣ ንሱ ረዳኢና እዩ፣ ንሱ መራሒና እዩ መንፈስ ቅዱስ። ሃሌሉያ። ስለዚ ንጸሊ። ቃሉ ክለቅቕ እግዚኣብሔር፣ ቃሉ ምስ ለቐቐ ድማ ምፍታሕ ክኸውን፣ ምግስጋስ ክኸውን፣ ናብቲ እግዚኣብሔር ዝጸዋዓና፣ ናብቲ እግዚኣብሔር ዘዳለወልና፣ ናብ ፍቓዱ ምጓዓዝ ክኸውን። ኣምላኽ ይመስገን። ሃሌሉያ። ክንግስግስ፣ ክንከይድ፣ ክንጓዓዝ፣ ካብ ዘለናዮ ድማ ክንወጽእ። ኣምላኽ ይመስገን። ሃሌሉያ። ካብ ዕዛመት ክንወጽእ፣ ካብ ትኽስታ ክንወጽእ፣ ካብ ድኻም ክንወጽእ፣ ካብ ሓሳብ ክንወጽእ። እግዚኣብሔር ብቓሉ ልቢ ነፍሲ ወከፍና ክዛረብ፣ ልቢ ነፍሲ ወከፍና ንቓሉ እግዚኣብሔር ይመስገን ክጸምእ፣ ክደሊ፣ ሃረር ክብል። ኣምላኽ ይመስገን። መንፈስ ቅዱስ ንበሎ፣ ኣምላኽ ይመስገን። ርድኣና ንበሎ፣ ከም ህዝቢ ኣምላኽ ርድኣኒ ንበሎ፣ ከም ውልቂ፣ ከም ኣቦ፣ ከም ኣደ፣ ከም ሓዊ፣ ከም ሓፍቲ። ሃሌሉያ። ርድኣና እግዚኣብሔር፣ ርድኣና ንብል ኣለና እግዚኣብሔር። በዚ መዓልቲ ርድኣና እግዚኣብሔር ኣምላኽ። ሓደ እኳ ካብ ዙርያ ቃልካ ዝወፅእ ከይህሉ እግዚኣብሔር። ሓደ እኳ ሓሳዊ ኣብ ደገ ኣብ ዓለም ከይህሉ እግዚኣብሔር። ሓደ እኳ እግዚኣብሔር ኣምላኽ ንቓልካ ሸለል ዝብል ከይህሉ እግዚኣብሔር። ልባትና ንቓልካ ክኽፈት እግዚኣብሔር። ፍቓድና ንዓኻ እግዚኣብሔር ክደሊ እግዚኣብሔር። ልባትና ንዓኻ ሃረር ክብል ክጸምኣካ እግዚኣብሔር። ወኣምላኽ መንፈስ ቅዱስ ንዕድመካ ኣለና። ብህልውናኻ ነዚ ቤት እዚ ከተጎልብቦ እግዚኣብሔር። ብህልውናኻ እግዚኣብሔር ንህይወትና ክትትንክፎ እግዚኣብሔር፣ ብህይወት እግዚኣብሔር ኣምላኸይ ብህይወትና ክትሓልፍ በዚ መዓልቲ እዚ ክተናኽፈና እግዚኣብሔር። ኣብ ምትንካፍካ ሓርነት ኣሎ፣ ፈውሲ ኣሎ፣ ምንጋፍ ኣሎ፣ ምስጋር ኣሎ እግዚኣብሔር ኣምላኸይ። ሓደ እኳ ዘፈር ክዳንካ ዘይትንክፍ፣ ሓደ እኳ ንቓልካ ዘይርዳእ ከይህልወና እግዚኣብሔር ርድኣና መንፈስ ቅዱስ። ግዝኣዮ ጉባኤና እግዚኣብሔር፣ ግዝኣዮ ንብል ኣለና ጉባኤና፣ ግዝኣዮ እግዚኣብሔር እዚ ሕብረትና፣ ግዝኣዮ እግዚኣብሔር ኣምላኽ እዚ ቤት እዚ ንብል ኣለና። ምልኣት ናትካ፣ ምልኣት ህልውናኻ። ኣብ ህልውናኻ ሓርነት ኣሎ እግዚኣብሔር። ኣብ ህልውናኻ ሓርነት ኣሎ እግዚኣብሔር። ኣብ ህልውናኻ ሰላም ኣሎ እግዚኣብሔር። ኣብ ህልውናኻ ሓይሊ ኣሎ እግዚኣብሔር። ኣብ ህልውናኻ ብርትዐ ኣሎ እግዚኣብሔር። ኣብ ህልውናኻ ትንሳኤ ኣሎ እግዚኣብሔር። ኣብ ህልውናኻ ምሕዳስ ኣሎ እግዚኣብሔር። ኣብ ህልውናኻ ፈውሲ ኣሎ እግዚኣብሔር። ኣብ ህልውናኻ መጻኢኻ ምሕዳስ ኣሎ እግዚኣብሔር። ህልውናኻ፣ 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 ክብርኻ እግዚኣብሔር፣ ክብርኻ እግዚኣብሔር፣ ክብርኻ እግዚኣብሔር፣ ክብርኻ እግዚኣብሔር ኣብ መንጎና፣ ክብርኻ እግዚኣብሔር ኣብ ማእኸልና፣ ክብርኻ እግዚኣብሔር ኣብዚ ቦታ እዚ። ሃሌሉያ። ቤተይ ቤት ጸሎት ትበሃል ከም ዝበለ ቃልካ እግዚኣብሔር፣ ቤትካ እዩ እዚ ቤት እዚ እግዚኣብሔር ኣምላኽ፣ ቤትና ኣይኮነን ጎይታ። ኣብ ቤትካ ኣለኻ እግዚኣብሔር ኣምላኸይ፣ ርድኣና፣ ርድኣና እግዚኣብሔር፣ ክንርእየካ ርድኣና እግዚኣብሔር፣ ጸጋኻ ክንካፈል ርድኣና እግዚኣብሔር፣ ከነስተማቕረካ ርድኣና እግዚኣብሔር፣ ርድኣና፣ ርድኣና። ንዓኻ ሪኡ ዝደክም የለን እግዚኣብሔር፣ ንዓኻ ሪኡ ዝሕለል የለን እግዚኣብሔር፣ ንዓኻ ተንኪፉ ብኸምኡ ዝምለስ የለን እግዚኣብሔር። ብምልኣት ኣብ መንጎና፣ ብምልኣት ኣብ ቅድሚ ኣዒንትና እግዚኣብሔር ናፍቐካ ኣለና። ህልውናኻ ንናፍቕ ኣለና ጎይታ። ጸጋኻ ንናፍቕ ኣለና ጎይታ። ሓርነትካ ንናፍቕ ኣለና ጎይታ። እዚ ናይ ሓርነት መንፈስ። ሃሌሉያ፣ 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 ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ስለ ምሕረትካን ፍቕርኻን፣ ስለቲ ብክርስቶስ የሱስ ነፍሲ ወከፍና እተገብረ ክቡር ዝኾነ ዋጋ ክብሪ ንበካ ኣለና ጎይታ። ሕጂ ድማ እግዚኣብሔር እዚ ብደምካ ዝዓደካዮ ህዝቢ እግዚኣብሔር ንዓኻ ደልዩ መጺኡ ኣሎ። ብሓቂ ንዓኻ ዝደለየ ሰብ ከኣ ንዓኻ ረኺቡ እዩ ዝምለስ። ስለዚ ብህልውናኻ ኣብ መንጎና ክትከውን ጎይታ፣ ብመንፈስካ ኣብ መንጎና ክትከውን እግዚኣብሔር፣ ክሳዕ ድፍልጠና ድማ ክትንክፈና እግዚኣብሔር። እግዚኣብሔር ሰብ እኳ ንሰብ እንተተንከዮ ካብ ዘለዎ ዘንቅሖ፣ ህልውናኻ ደኣ ክሳዕ ክንደይ እግዚኣብሔር ካብ ዝደኸምናዮ ዘየልዕለና እግዚኣብሔር፣ ካብ ዝጠፋእናዮ ዘይመልሰና እግዚኣብሔር። ስለዚ ህልውናኻ እግዚኣብሔር ንናፍቕ ኣለና ኣብዚ ቦታ እዚ። ኣብ መንጎና እግዚኣብሔር ኣምላኽ ሓይሊ ቃልካ ክስበኽ እግዚኣብሔር፣ ንቃሉ ድማ ኣብ ስዕብ ትእምርትን ተኣምራትን ነጽንዖ ነበረ ከም ዝበለ ቃልካ ጎይታ። ስለዚ ንቃልካ ደጽንዕ ሓይሊ ህልውናኻ እግዚኣብሔር ኣብ መንጎና ክኸውን ንጽሊ ኣለና። ካብ ዘለናዮ ዘልዕለና እግዚኣብሔር ኣምላኸይ፣ ተስፋና ዝሕድስ እግዚኣብሔር፣ ድኻምና ዝሕድስ እግዚኣብሔር፣ ካብ ሕማምና እውን ዝፍውስ እግዚኣብሔር ኣምላኽ፣ ካብ ሓዘንና እውን ዘጸናንዕ እግዚኣብሔር፣ ካብ ተስፋ ምቑራጽ እውን እግዚኣብሔር እንደገና ተስፋ ድህብ፣ እንደገና ዝሕድስ፣ እንደገና ዘልዕል፣ እንደገና ዝመልስ፣ እንደገና ናብ ራእይ ዘእቱ እግዚኣብሔር ህልውናኻ ብጎይታ ብየሱስ ስም ኣብ መንጎና ክኸውን እግዚኣብሔር ንጽሊ ኣለና። ወኣምላኽ ርድኣና ንብል ኣለና። ኣባኻ ንውከል እግዚኣብሔር፣ ኣባኻ እግዚኣብሔር ኣቦ ነቲ ክቡር ሽምካ ንጽውዕ ኣለና እግዚኣብሔር ኣምላኽ። በዚ እዋን እዚ ክትጽውዑኒ ክትረኽቡኒ ኢኹም ድማ ከም ዝበለ ቃልካ እግዚኣብሔር ኣብ መንጎና ክትርከበልና እግዚኣብሔር ኣቦ ንጽሊ ኣለና። ወኣምላኽ ርድኣና። ልብና ንዓኻ ይናፍቕ እግዚኣብሔር። ልብና ካብ ሓልዮት ሓዳር እግዚኣብሔር ኣምላኸይ ጎይታ ይላቐቕ። ሎማዓንቲ ምፍታሕ ይኹነልና እግዚኣብሔር ኣምላኸይ፣ ምግልጋል ይኹነልና እግዚኣብሔር ካብ ዓለም፣ ካብ ሓሳብ ዓለም፣ ካብ ድሕዘና ዘበለ ኩሉ እግዚኣብሔር ካብ ዝኽልክለና ሓራ ምውፃእ ይኹነልና እግዚኣብሔር። እቲ ሓራ ዘውፅእ መንፈስካ ኣብ መንጎና ብሓይሊ እግዚኣብሔር ኣምላኸይ ይገለጽ። እግዚኣብሔር ቃልካ እግዚኣብሔር ኣምላኽ ይነገር ናብ እዝኒ ናብ ልቢ፣ ካብ እዝኒ ሓሊፉ ድማ ናብ ልብና ክወርድ እግዚኣብሔር ኣምላኸይ ክነስተንትኖ እግዚኣብሔር ኣምላኸይ ብኡ ድማ ክንጥዒ ክንፍውስ፣ ብኡ ድማ ክንትስእ፣ ብኡ ድማ ንኽብርኻ ደው ክንብል እግዚኣብሔር ኣምላኽ እዚ ንስመይ ጸዋዕኹ ህዝበይ ከገልግለኒ ሕደጎ ከም ዝበለ ቃልካ እግዚኣብሔር እስራኤል በኹር ወደይ እዩ፣ ንዓይ ከገልግለኒ ድማ ሕደጎ ዶ ኣይበልኩኻን ከም ዝበለ ቃልካ በዚ መዓልቲ እዚ ናይ ጸላኢ መንፈስ ክሓድግ እጽሊ ኣለኹ። ንህዝብኻ እግዚኣብሔር ኣቦ ድሓዘ በኢየሱስ ክርስቶስ ያው ስም ክሓድግ እጽሊ ኣለኹ። በቲ ተዋህበኒ ናይ ውልድነት መሰል ብጎይታ ብኢየሱስ ክርስቶስ ያው ስም ሕደግ እብል ኣለኹ። በዚ መዓልቲ እዚ ዝሕዘና ዘበለ ዝኽልክለና ዘበለ ሕብሩ እናለዋወጠ ዘድክም ዘሐልል ተስፋ ዘቑርጽ እግዚኣብሔር ኣምላኽ ኣብ ሓደ ክረን ኮለል ዘብል ብጎይታ ብኢየሱስ ክርስቶስ ያው ስም ይወጋዕ። ካብዚ ጉባኤ እዚ ኣርዑት ዘበለ በኢየሱስ ክርስቶስ ያው ስም ይሰበር። ምኽሪ ጸልማት ዘበለ በኢየሱስ ክርስቶስ ያው ስም ይቀንጠጥ። ጸልማት ዘበለ ካብ መንጎ ህዝብኻ ይለዓል። ክባደት ዘበለ በኢየሱስ ክርስቶስ ያው ስም ካብ ህዝብኻ ይቀንጠጥ። ብጎይታ ብኢየሱስ ክርስቶስ ያው ስም ክባደት ዘበለ ጾር ዘበለ ካብ ህዝብኻ ይነቐል። ብጎይታ ብኢየሱስ ስም ይነቐል። ይሕደግ ጸላኢና በዚ መዓልቲ እዚ በኢየሱስ ክርስቶስ ያው ስም ሕደግ እብሎ ኣለኹ። ብጎይታ ብኢየሱስ ስም ይሕደግ። ሕማም ሕደግ፣ ድኻም ሕደግ፣ ስንፍና ሕደግ፣ ሓሳብ ዓለም ሕደግ። በኢየሱስ ክርስቶስ ያው ስም ሕደግ። እግዚኣብሔር ሃሌሉያ። ክብሪ ንዓኻ ይኹን እግዚኣብሔር ኣምላኽና፣ ኣብ መንጎና ንስኻ ስለ ዘለኻ ተመስገን። እግዚኣብሔር ኣብ ማእኸልና ስለ ዘለኻ ተመስገን። ወእስራኤል ብፁዕ ኢኻ ከም ዝበለ ቃልካ እግዚኣብሔር፣ ብእግዚኣብሔር ዝደሓነ ህዝቢ መን እዩ ኸማኻ ከም ዝበለ ቃልካ፣ ኣብ መንጎ ህዝብኻ፣ ኣብ ማእኸል ህዝብኻ ስለ ዘለኻ እግዚኣብሔር ነመስግነካ። ጸላኢ ስለ ዝፈተወ ኣይኮናን እግዚኣብሔር መጺና፣ ጸጋኻ ስለ ዝረዳእና ግን ብህይወት ደው ኢልና ኣለና። ክብሪ ድማ ንበካ ኣለና እግዚኣብሔር፣ ብጎይታ ብየሱስ ስም ኣሜን። እግዚኣብሔር ባርኩም፣ እግዚኣብሔር ባርኩም። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ሎማዓንቲ ኣምላኽ ይመስገን ክንእውጅ ኢና። እግዚኣብሔር ይመስገን። ምድሓን እግዚኣብሔር ኣብ ህይወትና ክንእውጀ ኢና። ምድሓን እግዚኣብሔር ኣብ ጉባኤና ክንእውጀ ኢና። ምድሓን እግዚኣብሔር ኣብዛ ከተማ እዚኣ ክንእውጅ ኢና። ምድሓን እግዚኣብሔር ኣብ ዝሰምዕ ዘበለ ኩሉ ክንእውጅ ኢና። እግዚኣብሔር ይመስገን። ክብሪ ንኣምላኽ። ኣርእስተይ እግዚኣብሔር የድሕን። እግዚኣብሔር እንታይ ይገብር? የድሕን እግዚኣብሔር፣ የናግፍ እግዚኣብሔር፣ ሓራ የውፅእ እግዚኣብሔር። ክብሪ ንኣምላኽ ይኹን። ካብ ትፈርሖ ዘበለ ዘድሕን እግዚኣብሔር እዩ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ስለዚ ናይዞም ህዝቢ እዚኦም ዝገርመኒ ነገር እንተሎ፣ ከምዚ ዘንበብናዮ፣ ንግብፃውያን ከነገልግል ዶ ኣይነገርናካን ክብሉ ከለዉ፣ እግዚኣብሔር ነገልግለቱ ጸዊዕዎም፣ ንሳቶም ከዓ ንግብፃውያን ዘይነገልግል ንምንታይ ኣብዚ ምጺኻና? ንምንታይ፣ ንምንታይ፣ ንምንታይ ድብል? እቲ ቻለንጅ ቀሊል ኣይነበረን፣ ከቢድ እዩ። ኣምላኽ ይመስገን። ነገር ግን ንእግዚኣብሔር ኣይጠመቱን ስለ ዝኾኑ ጥራይ እዩ። ምስ እግዚኣብሔር ቻለንጅ ናቲንግ። ኣምላኽ ይመስገን። ክብሪ ንኣምላኽ ይኹን። እቲ ንዓና ዝኸብደና ንእግዚኣብሔር ቀሊል እዩ። ንኣምላኽ ዝኸብዶ የለን። ኣምላኽ ይመስገን። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ስለዚ እቲ ናይ እግዚኣብሔር ቃል ከም ዘንበብናዮ፣ ሽዑ ሙሴ ነቶም ህዝቢ "ኣይትፍርሁ፣ ደው በሉ" ይብለና። ኣምላኽ ይመስገን። "ደው በሉ" በሎም። ኣይትፍርሁ። ሓደ ካብቲ ንዕላማ ኣምላኽ ነቲ ዝፈጠረና፣ ናብቲ ዝፈጠረና ንኸይንግስግስ ንቕድሚት ህይወትና ኩሉ ግዜ ንኣምላኽ እናመስገነት፣ ነቲ እግዚኣብሔር ዝደልየና ከይንበጽሖ ዝኽልክለና መደናጎይ ባእታ እንተሎ ፍርሒ እዩ። ይወረካ ፍርሒ፣ ይወረካ ፍርሒ እሞ ብዛዕባ ፍርሒ፣ ብዛዕባ እቲ ከቢብካ ዘሎ ጥራይ ክትሓስብ ገብረካ። ኣክንዲ ብዛዕባ እግዚኣብሔር፣ ኣክንዲ ብዛዕባ እቲ እግዚኣብሔር ዝጸውዓካ፣ ኣክንዲ እቲ ብዛዕባ እቲ ኣብ ቅድሜኻ ተዳልዩ ዘሎ ትሓስብ፣ ብዛዕባ ኩነታትካ ክትጥምት ሓደ መሳርሒ ናይ ጸላኢ ፍርሒ እዩ። ስለዚ እንታይ ይብሎም ኣሎ? ኣይትፍርሁ። ኣይትፍራሕ ሓወይ፣ ኣይትፍርሒ ሓፍተይ፣ ኣይንፍራሕ ህዝቢ ኣምላኽ፣ ኣይንፍራሕ። ክብሪ ንጎይታ ይኹን። ስለዚ ነቲ ህዝቢ ኣይትፍርሁ፣ ደው በሉ፣ ጽንዑ። ደው ምባል ማለት ደው በል፣ ቀጥ በል፣ ጽናዕ ማለት እዩ። ኣምላኽ ይመስገን፣ ክብሪ ንኣምላኽ ይኹን። ደው በሉ፣ ኣጆኻ። ካብዚ ዝኸበካ ዘሎ ድዓቢ እግዚኣብሔር ኣሎ። ካብቲ ትሪኦን ትሰምዖን ዘለኻ እግዚኣብሔር ይዓቢ ኣሎ። ስለዚ ደው በል፣ ጽናዕ፣ ኣጆኹም እዩ ዝብሎም ዘሎ ማለት እዩ። ናብ ህልውና ኣምላኽ የቕርቦም ኣሎ። ኣምላኽ ይመስገን፣ ክብሪ ንኣምላኽ። እቲ ዘሎ ዘሎ እዩ፣ ኣሎ እዩ፣ ኣይከሓድን እዩ፣ ግን ካብኡ እግዚኣብሔር ይዓቢ። ዝኸበበካ ኣሎ፣ ከቢብካ ኣሎ፣ ኣምላኽ ይመስገን፣ እግዚኣብሔር ይዓቢ። ንኸባቢኻ ከብርህ ዝኽእል፣ ንጸልማትካ ክቕንጥጥ ዝኽእል ኣምላኽ ኣሎ፣ ኣምላኽ ይመስገን። ክብሪ ንኣምላኽ። ንሕማምካ ክፍውስ ዝኽእል ኣምላኽ ኣሎ፣ እግዚኣብሔር ይመስገን። ካብ ዝኣተኻዮ ከውፅእ ዝኽእል ሓይሊ ኣምላኽ ኣሎ፣ እግዚኣብሔር ይባረኽ። ስለዚ እግዚኣብሔር ይመስገን፣ ደው በሉ። የማን ጸጋም ኣይትበሉ፣ ናብዝን ናብትን ኣይትበሉ። ካብዝን ካብትን ፍታሕ ኣይመጽእን እዩ፣ ካብ እግዚኣብሔር ግን ምድሓን ክመጽእ እዩ እዩ ዝብሎም ዘሎ። ኣምላኽ ይመስገን። ኣብ ነገርና እውን ከምኡ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። ኣምላኽ ይመስገን። ንኹነታትኩም ኣይትረኣዩ። ንኸቢብኩም ዘሎ ኣይትረኣዩ። እወ ቀሊል ኣይነበረን። ብቕድሚት ባሕሪ፣ ብድሕሪኻ ድማ ፈርዖን ሰራዊቱን ማለት እዩ። እቲ ዝሓየለ ሰራዊት ምስ ኣጽዋሩ፣ ምስ ሓይሉ፣ ምስ ዓቕሙ። ቀሊል ኣይኮነን። ኣምላኽ ይመስገን፣ ቀሊል ኣይኮነን። ንቕድሚት ከይትኸይድ ባሕሪ እዩ፣ ንድሕሪት ከይትሃድም ድማ ዝጽበየካ ድማ ሞት እዩ፣ ወይ ከዓ ምርጋጽ እዩ። ስለዚ እቲ ቻለንጅ ቀሊል ኣይነበረን። ኣምላኽ ይመስገን። ግን ኣብቲ ቻለንጅ እውን እንተኾነ፣ ኣብቲ ከቢድ ዝበሃል እውን እንተኾነ እግዚኣብሔር ኣሎ። ክብሪ ንኣምላኽ። እቲ ምርግጋጽ ምስ ኣምላኽ ኣለኻ ዶ የለኻን እዩ እቲ ሕቶ። ክብሪ ንጎይታ ይኹን። ስለዚ ንኹነታትካ ከሳግር ዝኽእል ጸጋ ኣምላኽ ኣሎ። ንኹነታትካ ከሕልፍ ዝኽእል ሓይሊ ኣምላኽ ኣሎ። ንኹነታትካ እግዚኣብሔር ይመስገን ከብጽሕ ዝኽእል፣ ከሳልየካ ዝኽእል ናይ እግዚኣብሔር ረድኤት ኣሎ። ኣምላኽ ይመስገን። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ስለዚ እቲ ምድሓን እግዚኣብሔር ዝገብረልኩም ሎሚ እንታይ ግበሩ? ረኣዩ። ህዝቢ ኣምላኽ፣ እግዚኣብሔር ካበይ ከም ደውፃእና ንዘክር። ካብ ርሑቕ ኢና መፂና፣ ካብ ቀረባ ድመፀ የብልናን። ካብ ዓለም ኢና መፂና። ኣምላኽ ይመስገን፣ ክብሪ ንጎይታ ይኹን። ካብ ርሑቕ ተስፋ ካብ ዘይብሉ፣ ካብ ጭንቀት፣ ካብ መከራ፣ ኣምላኽ ይመስገን፣ ካብ ሞት፣ ካብ ምሕርቃን ኣስናን፣ ካብ ኣቲኻ ክትምለሰሉ ዘይትኽእል ጸልማት ኢና ወፂና። ኣምላኽ ይመስገን፣ ናብ መንግስቲ ፍቁር ወዲ የሱስ ክርስቶስ ከዓ የእቲና። ካብ ድቕድቕ ጸልማት ናብ ባዕ ዝበለ ብርሃን። ኣምላኽ ይመስገን። እቲ ካብዚ ደውፃእና ኣምላኽ ካብ ኩነታትና ንምንታይ ከውፃእና ዘይክእል? ኣምላኽ ይመስገን፣ ይኽእል እምበር እግዚኣብሔር። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እቲ ምድሓን እግዚኣብሔር ዝገብረልኩም ሎሚ ረኣዩ እብሎም ኣሎ። ኣምላኽ ይመስገን። በዚ ባሕሪ ኣሎ፣ በዚ ከዓ ፈርዖንን ሰራዊቱን ኣለዉ። ኣብ መንጎ ኮይኑ ግን ሓደ ናይ ኣምላኽ ሰብ፣ ሙሴ እቲ ናይ ኣምላኽ ሰብ ይብሎ። ኣምላኽ ይመስገን። ንእግዚኣብሔር ዝፈርሕ ትሑት ሰብ፣ ኣምላኽ ይመስገን። ጸጋ ኣምላኽ ዝመልኦ ተፈቲኑ ዝወፀ ሰብ፣ ኣምላኽ ይመስገን። ንህዝቢ ኣምላኽ ክመርሕ ድማ እግዚኣብሔር ጸጋን ሓይልን ዝሃቦ ካብ ርሑቕ ዝጸውዖ፣ ኣምላኽ ይመስገን። ን40 ዓመት ድማ ተፈቲኑ ዝወፀ ሰብ እዩ። ዓቃል ትሑት ሰብ ይብለና ናይ እግዚኣብሔር ቃል። ክብሪ ንጎይታ ይኹን። ካብ ኣብ ቤት ነገስታት ህዝቢ ኣምላኽ መከራ ክጸግብ ድሓረየ ሰብ፣ ካብ ንግዚኡ ባህ ድብሎ፣ ካብ ንግዚኡ ደስ ድብሎ ነገር፣ ኣምላኽ ይመስገን፣ ካብ ዝደልዮ ዝበልዖ፣ ካብ ዝደልዮ ዝሰትዮ፣ ዝደልዮ ድማ መኪና ዝዛወሮ ንበል በዚ እዋን እዚ። ካብዚ ድወፀ ሰብ፣ ኣምላኽ ይመስገን፣ ክብሪ ንጎይታ ይኹን። ስለዚ ደው በሉ። እቲ እግዚኣብሔር ሎማዓንቲ ዝገብረልኩም ምድሓን ረኣዩ ይብሎም ኣሎ። እግዚኣብሔር ይባረኽ፣ ክብሪ ንጎይታ ይኹን። ስለዚ ነቲ ህዝቢ ንእግዚኣብሔር ኣምላኽ ክኣምን እዩ ዝጽዋዕ ዘሎ ማለት እዩ። ኣምላኽ ይመስገን። ካብቲ ዝሪኦን ዝሰምዐን ወፂኡ ናብ እግዚኣብሔር ኣዒንቱ ክገብር፣ ናብ እግዚኣብሔር ክእመን፣ ንእግዚኣብሔር ድማ ክኣምኖ። ኣምላኽ ይመስገን። ንኸኣልነት ኣምላኽ ድማ እቲ ህዝቢ ክዝክር፣ እቲ ህዝቢ ወይ ከዓ እግዚኣብሔር ንግብፃውያን ብዙሕ ትእምርትን ተኣምራትን እናገበረ ከም ደውፅኦም፣ ካብ ብዙሕ ትእምርትን ተኣምራትን ገይሩ እግዚኣብሔር ነዚ ህዝቢ እዚ ከም ድፈለዮ፣ ኣምላኽ ይመስገን። እቲ ኩሉ ትእምርትን ተኣምራትን ድማ ኣምላኽ ከም ደሎ መግለጺ፣ እግዚኣብሔር ኩሉ ዝኽእል ኣምላኽ። ኣብ እግዚኣብሔር ኣምላኽ መስገን ዓቢ ስልጣንን እግዚኣብሔር መስገን እግዚኣብሔር ዝገበሮ ዝብሎ ከም ዝገብሮ ኣምላኽ መስገን ንምድሓን ህዝብ ድማ ብኽንደይ ብልዕልቲ ኢድ ኣምላኽ ከም ደውፅኦ ነቲ ህዝቢ የዘክሮ ኣሎ። ኣምላኽ መስገን ልዕልቲ ኢድ ኣምላኽ ይብል። ብልዕልቲ ኢድ ኣምላኽ ደገፍ ብደይብላ ልዕል ዝበለት ሓገዝ ዘይትደሊ ኣምላኽ መስገን ደገፍ ዘይትደሊ ኣምላኽ መስገን ዝወዳደራ ድማ ዘይብላ ልዕልቲ ኢድ ኣምላኽ ድወፀ ህዝቢ እዚ ህዝቢ እዚ። ስለዚ ንምድሓን እግዚኣብሔር ዘክሩ። ስለዚ ናብ እግዚኣብሔር ናብቲ ኩሉ ከኣልነቱ ናብቲ ዝገበሮ ግብርታት ኣምላኽ መስገን ሪኦም እዮም እዞም ህዝቢ እዚኣቶም። ትእምርትን ተኣምራትን ሪኦም እዮም። 10 ዝኸውን ትእምርትን ተኣምራትን ኣብ ጎረቤቶም ጸልማት ኣባታቶም ግና ብርሃን ክኸውን ከሎ ኣብ ግብፃውያን በኹሪ ወዶም ክቕላዕ ክመውት ከሎ እሳቶም ግና ብሓርነት ክነብሩ ከለዉ ኣምላኽ መስገን ማይ ግብፃውያን ናብ ደም ክቕየር ከሎ እሳቶም ግና ጽሩይ ማይ ክሰትዩ ከለዉ ኣምላኽ መስገን እቲ ዝቐዝፍ ሰባት ክቐዝፍ ከሎ ንዓታቶም ግና ክሓልፎም ከሎ ሪኦም እዮም። ምድሓን እግዚኣብሔር ሪኦም እዮም። ነብስና እውን ምድሓን እግዚኣብሔር ሪኣ ኣምላኽ መስገን። ነብስና ካብ ሞት እያ ኣምሊጣ፣ ካብ ገሃነም እያ ኣምሊጣ፣ ካብ ሲኦል እያ ኣምሊጣ ኣምላኽ መስገን፣ ካብቲ ናይ ዘለዓለም ጥፋእት እያ ኣምሊጣ ኣሕዋተይ። ስለዚ ምድሓን እግዚኣብሔር ዘክር፣ ምድሓን እግዚኣብሔር ዘክሪ፣ ምድሓን እግዚኣብሔር ከም ህዝቢ ኣምላኽ ንዘክር። ኣምላኽ መስገን ክብርን ጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ካብ ኩነታቶም ወፂኦም ብዛዕባ ልዕልቲ ኢድ ኣምላኽ ክሓስቡ፣ ብዛዕባ ምሕረት እግዚኣብሔር ክሓስቡ፣ ብዛዕባ ምድሓን እግዚኣብሔር ክሓስቡ፣ ብዛዕባ ከኣልነት እግዚኣብሔር ክሓስቡ፣ ብዛዕባ ጸጋ እግዚኣብሔር ክሓስቡ እግዚኣብሔር ይመስገን። ኣጆኹም እቲ እግዚኣብሔር ዝገብረልኩም ምድሓን ሎሚ ረኣዩ፣ ደው በሉ ብሎም ከሎ ንርኢ። ኣምላኽ ይመስገን። ናብ እግዚኣብሔር፣ ናብ ከኣልነቱ፣ ናብ ኣምላኽነቱ፣ ናብ ትእምርቱ፣ ናብታ ልዕልቲ ኢድ ኣምላኽ፣ ኣምላኽ ይመስገን፣ ክምለሱ፣ ክጥምቱ፣ ነቲ ዘለዎ ኩነታት ደስግር ጸጋ ከም ዘለዎ እግዚኣብሔር። ስለዚ ንዝኣተኻዮ ደስግር ጸጋ ኣለዎ እግዚኣብሔር። ንዝሓዘካ ዘናግፍ ዘገላግል ጸጋ ኣለዎ እግዚኣብሔር። ኣምላኽ ይመስገን። እተዓጽወ ኣፍ ደገታት ዝኸፍት ጸጋ ኣለዎ እግዚኣብሔር። ክብርን ጎይታ ይኹን። ሃሌሉያ። ስለዚ ዝኾነ ይኹን ኣብ ከባቢና እንተሎ ከም ዘለዎ እዩ፣ እሱ ይከሓድን እዩ። ግን ካብኡ ድዓቢ ኣምላኽ ኣሎ። ካብኡ ድስልጥን ኣምላኽ ኣሎ። ካብኡ ዝደልዮ ዘበለ ኩሉ ዝገብር ኣምላኽ ይመስገን። ልዕልቲ ኢድ ደላቶ ደገፍ ዘየድልዮ ኣምላኽ ይመስገን። ሃሌሉያ። መመላእታ ዘየድልዮ ኣምላኽ ምሳኻ ኣሎ፣ ምሳኺ ኣሎ፣ ምሳይ ኣሎ፣ ምሳና ኣሎ። ኣምላኽ ይመስገን። ስለዚ እቲ እግዚኣብሔር ዝገበረልኩም ምድሓን ዘክሩ። ክብርን ጎይታ ይኹን። የሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር የድሕን። እግዚኣብሔር የናግፍ። እግዚኣብሔር ሓራ የውፅእ። እግዚኣብሔር ይፈትሕ። እግዚኣብሔር ይፈውስ። እግዚኣብሔር የጸናንዕ። እግዚኣብሔር የናግፍ። ክብርን ጎይታ ይኹን። ምድሓን እግዚኣብሔር። እግዚኣብሔር የድሕን። ካብ ምንታይ የድሕን? ካብ ገሃነም የድሕን። ካብ መዓልታዊ ህይወትና ዝመጸና ዘበለ ኩሉ የድሕን። ትማሊ ከም ዘድሓነና ከም ዝበለ ጳውሎስ፣ ትማሊ ኣድሒንና ኢሉ ኣምላኽ ይመስገን። ሎሚ ድማ ኣድሒንና፣ ንመጻኢ እውን እንታይ ክገብረና እዩ? ከድሕነና እዩ። ትማሊ ኣድሒንና እግዚኣብሔር፣ ሎሚ እውን እግዚኣብሔር ስለ ዝፈቐደ ኢና ኣብዚ ዘለና። ኣምላኽ ይመስገን። ጸላኢ ቀሊል ጸላኢ የብልናን። ኣምላኽ ይመስገን። ደንጋጺ ኣይኮነን። ጸላኢ ዓቢ ኣይብል፣ ንእሽተይ ኣይብል። ጸላኢና ተራ ጸላኢ ኣይኮነን፣ ጨካን ዝኾነ ጸላኢ እዩ። ኣምላኽ ግን ምሕረቱ ስለ ደብዝሐልና ጥራይና ብህይወት ደው ኢልና ኣለና። ትማሊ ሰጊርናያ፣ ሎሚ በጺሕና፣ ሎሚ እውን ምሕረት እግዚኣብሔር እዩ፣ ሎሚ እውን ረድኤት እግዚኣብሔር እዩ፣ ሎሚ እውን ምድሓን እግዚኣብሔር እዩ። ጽባሕ እንሓልፋ እውን ወይ ከዓ ንጽባሕ እውን እንሳገራ ብምሕረት እግዚኣብሔር እዩ። ንጽባሕ እውን እግዚኣብሔር ከም ዘድሕነና ኣብ እግዚኣብሔር ተስፋ ንገብር ኢሉ ጳውሎስ። ኣምላኽ ይመስገን፣ ክብርን ጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ንጸላኢ ትፍርሓዮ ሓወይ። ንጸላኢ እንተፈሪሕኻዮ ኣብዛ ርእስኻ እዩ ዝድይብ። ምሕረት እግዚኣብሔር ግን ምዝካር፣ ምድሓን እግዚኣብሔር ግን ምዝካር፣ ህልውና እግዚኣብሔር ግን ምዝካር፣ ዕቤት እግዚኣብሔር ግን ምዝካር። ኣምላኽ ይመስገን፣ እሱ የድሕነካ፣ የሳግረካ። እግዚኣብሔር ይባረኽ። ስለዚ እግዚኣብሔር የድሕን፣ እግዚኣብሔር የድሕን፣ እግዚኣብሔር የድሕን፣ እግዚኣብሔር የድሕን እዩ። ኣምላኽ ይመስገን። ካብቲ ድስዕበካ የድሕን፣ ካብቲ ብቕድሜኻ ዝዓገተካ እግዚኣብሔር የድሕን፣ ካብቲ ድሓዘካ እግዚኣብሔር የድሕን፣ ካብቲ ዝኸልከለካ እግዚኣብሔር የድሕን፣ ካብቲ ኣብ ከባቢኻ ዘሎ እግዚኣብሔር የድሕን፣ ካብቲ ብርሑቕ ደሎ ብቐረባ ደሎ እግዚኣብሔር የድሕን። ምድሓን ናይ እግዚኣብሔር እዩ። ክብሪ ንኣምላኽ። እግዚኣብሔር የድሕን። ክብሪ ንኣምላኽ። ብልዕልቲ ኢድ ኣምላኽ፣ ብዘርግሕቲ ኢድ ኣምላኽ ዘድሓኖ ህዝቢ እዩ እዚ ንዛረቦ ዘለና። ንሕና እውን ልክዕ ከምኡ ማለት እዩ። ክብሪ ንጎይታ ይኹን። እግዚኣብሔር ይመስገን። ስለዚ ዋዕ እግዚኣብሔር የድሕን ትብል ኣለኻ። ገሊኦም ከኣ እንታይ ኣሎ? ሕውስዋስ ከኣ ስለ ዝኾኑ ገሊኦም ሲ ሕውስዋስ እዮም ይብልና ኣሎ ቃል ኣምላኽ። ኣብቲ ቅድሚኡ ዘሎ ሓሳብ ተሪእና ብዙሓት ሕውስዋስ ካብቲ ግብፂ ተሓወሱ ክኾኑ ይኽእሉ እዮም ማለት እዩ። ብዛዕባ ልዕልቲ ኢድ ኣምላኽ ደይርድኦም፣ ብዛዕባ ያህወ እግዚኣብሔር እቲ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ እቲ ዘድሕን ኣምላኽ ዘይፈልጡ ኣለዉ፣ ተሓዋወሱ፣ ተዳቀሉ ኣለዉ። ስለዚ ገሊኦም ድማ ኢለ ይሓስብ፣ ዋ ከመይ ገይሩ እግዚኣብሔር ከድሕነና? ትሪኦ ደለኻን በዚ ትሪኦ ደለኻ እዚ ባሕሪ፣ ነዚ ባሕሪ እዚ ክምቀል ኣይረኣዩን። ካልእ ብዙሕ ትእምርትን ተኣምራትን ሪኦም ኣለዉ፣ ነገር ግን ባሕሪ ክምቀል ግን ኣይረኣዩን። ስለዚ ባሕሪ ከም ዝምቀል ዘይምርኣይ ግን እግዚኣብሔር ኣይክእልን እዩ ማለት ኣይኮነን። ኣምላኽ ይመስገን። እግዚኣብሔር ባሕሪ እውን ባሕሪ ይኹን ምድሪ ናይ እግዚኣብሔር እዩ። እግዚኣብሔር ይመስገን፣ ኩሉ ድእዘዞ ኣምላኽ እዩ። ስለዚ ኣምላኽ ይመስገን እንታይ ኢሎም ኣለዉ? እዋ ከመይ እዩ ናብ ሙሴ መቸስ ከመይ ይብሉ ከም ዘለዉ ኣብቲ ኣእምሮኻ ትቐርጾ ኢኻ ማለት እዩ። እቲ ባሕሪ ብቕድሚኦም ኣሎ፣ ፈርዖን ሰራዊትን ከኣ ብድሕሪኡ። ከመይ ከም ዘጨነቕዎም ቀሊል ከም ዘይኮነ ርዱእ እዩ። ክብሪ ንጎይታ ይኹን። ስለዚ እግዚኣብሔር ክዋግኣልኩም እዩ። እዚ ባሕሪ እዚ፣ እዚ ብቅድሚኹም ዘሎ፣ እዞም ብድሕሪት ዘለዉ፣ ኣምላኽ ይመስገን፣ ፈጺምኩም ካብ ህይወትኩም፣ ካብ ዘመንኩም፣ ካብ ቅድሚኦም እትእለይሉ ሓደ ነገር እግዚኣብሔር ተኸገብረልኩም እዩ፣ ክዋግኣልኩም እዩ። ባሕሪ ባዕልኻ ክትሰግሮ ኣይትኽእልን ኢኻ። ንፈርዖንን ሰራዊትን እውን ብሓይልኻ ክትጥሕሶ ኣይትኽእልን ኢኻ። ግን እግዚኣብሔር ተኸገብረልኩም እዩ። ነቶም ከመይ ኢና እሞ ክንገብር? ብኸመይ ኢና እሞ ክንሓልፎ? ብኸመይ ኢና ኸ ክንወጽእ ካብዚ ኣቲናዮ ዘለና መጻብቦ ድብሉ እግዚኣብሔር ክዋግኣልኩም እዩ። እግዚኣብሔር ክዋግኣልካ እዩ። እግዚኣብሔር ክዋግኣልኪ እዩ። እግዚኣብሔር ክዋግኣልና እዩ። እግዚኣብሔር ክዋግኣልኩም እዩ። ክብሪ ንኣምላኽ ይኹን። ንእግዚኣብሔር ኩሉ እንታይ እዩ? ቀሊል። ክብሪ ንኣምላኽ። ብሓይልን ክእለትን ኣይኮነን፣ ብመን ደኣ? ብመንፈሰይ እምበር። ብመንፈስ ኣምላኽ፣ ብሓይሊ ኣምላኽ፣ ብጸጋ ኣምላኽ፣ ብረድኤት ኣምላኽ። ስለዚ ከመይ ኢሉ ንዝብል እግዚኣብሔር ክዋግኣልካ እዩ። እግዚኣብሔር ክንሓስብ ከለና ድማ ከኣልነቱ፣ ዕቤቱ፣ ምድሓኑ፣ ኣምላኽነቱ፣ ኣባታዊ ድማ ልዕሊ ኩሉ ኸኣ ፍቕሩ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ክዋግኣልኩም እዩ እሞ እንታይ ግበሩ? ህድኡ። ህዳእ እስከ በልዎ፣ ብየማንኩም ጸጋምኩም ዘሎ። ሃለሉያ። ኣብ ከመይ ኩነታት ከም ዘሎ ነፍሲ ወከፍና እግዚኣብሔር ጥራይ ዝፈልጥ፣ ንሕና ንእግዚኣብሔር ኢና ንፈልጥ። ግን እግዚኣብሔር ክዋግኣልካ እዩ እሞ ህዳእ። እግዚኣብሔር ክዋግኣልኪ እዩ እሞ ህድኢ። ክብሪ ንጎይታ ይኹን። ከምቲ ጴጥሮስ፣ ክብሪ ንኣምላኽ ይኹን፣ ሞት ተመኒሉ፣ ኣምላኽ ይመስገን፣ ንጽባሒቱ ሞት እዩ ዝጽበዮ ዘሎ። ነገር ግን ኣብ እግዚኣብሔር ዓሪፉ፣ ኣብ እግዚኣብሔር ሃዲኡ፣ ኣምላኽ ይመስገን፣ ክብሪ ንጎይታ ይኹን። ኣሕዋተይ ጸልዩለይ፣ ጽባሕ ሞት ተፈሪደ ኣለኹ፣ ስለዚ ናይ መወዳእታ ሰላምታይ ተተራኸብና ጽቡቕ፣ ተዘይተራኸብና ድማ ፕሊዝ ጸልዩለይ ኣይበለን። ኣምላኽ ይመስገን። ኣብ ኢድ ኣምላኽ ግን፣ ኣብታ ሕያወይቲ ኢድ ኣምላኽ በጥ ኢላ ሓዲሩ። እግዚኣብሔር ከኣ ኣምላኽ ይመስገን ምድሓን ገይሩሉ። እግዚኣብሔር ምድሓን ህዝቡ ዝደሊ ኣምላኽ እዩ። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ክዋግኣልኩም እዩ እሞ እንታይ ግበሩ? ህድኡ፣ ዕረፉ። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ምህዳእ ምዕራፍ፣ ብዛዕባ እግዚኣብሔር ምሕሳብ፣ ክብሪ ንኣምላኽ ይኹን። ህድእ ምባል፣ ገጽ እግዚኣብሔር ምድላይ፣ ኣብታ ልዕልቲ ኢድ ኣምላኽ ከኣ ምውካል የድልየና። ኣምላኽ ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ዘመኑ ብፍላይ ከኣ ናይ መወዳእታ ዘመን ስለ ዝኾነ፣ ጸላኢ ብዘለዎ ሓይሉ ተጠቒሙ፣ እግዚኣብሔር ይመስገን፣ ነፍሲ ወከፍና እቲ ቀዳማይ ናብቲ እግዚኣብሔር ዝደልየና ከይንጓዓዝ፣ ከምቲ እግዚኣብሔር ዝደልየና ከይንመላለስ፣ ነፍሳት ድማ ናብ መንግስቲ ኣምላኽ ከይነምጽእ፣ ንምድሓን ብዙሓት ድማ ከምቲ ጻውዒትና ከይንነብር እንታይ ይገብረና? ይዕንቅፈና፣ የደናጉየካ። ሓሳብ እንዳምጸ፣ ሓልዮት ሓዳር እንዳምጸ፣ ዓለም እንዳምጸ፣ ድሌታት እንዳምጸ፣ ገለ እንዳምጸ፣ ገለ እንዳምጸ፣ ገለ እንዳምጸ፣ ኣክንዲ ብዛዕባ እግዚኣብሔር፣ ብዛዕባ ነገርካ ጥራይ ክትሓስብ፣ ብዛዕባ ጉዳይካ ጥራይ ክትሓስብ፣ እዚ ጎዲልኒ፣ እዚ ተሪፍኒ፣ ድሕሪኻ ከምዚ ክገብር እየ፣ ፕላን ከተውጽእ፣ ካብ ፕላን ከኣ ሓሊፉ ከኣ እንደገና ከኣ ካልእ ፕላን ከተውጽእ፣ በቃ። በቃ ብዛዕባ ሓሳብ እግዚኣብሔር ዘይብልካ ባኮ ጥራይካ ክሪው ሪው ከም ትብል ገብረካ። እግዚኣብሔር ግን ንህዝቡ እንታይ ይገብር? ይሓሊ፣ የድሕን እግዚኣብሔር። ክብሪ ንኣምላኽ። ስለዚ እግዚኣብሔር ክዋጋኣልኩም እሞ ህድኡ። ኣምላኽ ይመስገን። እቲ ክንገብሮ ዝግብኣና ክንገብር ፍቓድ ኣምላኽ እዩ። ኣምላኽ ይመስገን። ካብኡ ከይንሓልፍ ግን እግዚኣብሔር ይደልየና። ክንሃድእ፣ ክንዓርፍ፣ ኣብ ትሕቲ ጎይታ ብርክኽ ዝብል ህይወት ክህልወና። ብርክኽ ክብላ እሞ ካብ ኩሉ ጻዕረን ከኣ እንታይ ገብራ? ይዓርፋ። ሰላም ዝሰኣነ ሰብ ብዙሕ እዩ። ሰላም ኣብ ደገ ጥራይ ኣይኮነን ሰብ ስኢኑ ዘሎ። ቤት ኣምላኽ እንዳተመላለስካ እውን ሰላም ምስኣን ኣሎ። ተዘይሃዲእካ፣ ተዘይዓሪፍካ፣ እግዚኣብሔር ተዘይተኣሚንካ፣ ኣብ እግዚኣብሔር ደው እንተዘይልካ፣ እግዚኣብሔር ከም ዝዋግኣልካ እንተዘይኣሚንካ፣ ኣምላኽ ይመስገን፣ ምድሓን እግዚኣብሔር ድማ ኣብ ህይወትካ እንተዘይኣዊጅካ፣ ጸላኢ ዝደልያ ንሳ እያ። እንታይ ለውጢ ኣለዎ ደኣ? ትማሊ ከምኡ ነርካ፣ ሎሚ ኸኣ ከምኡ ኣለኻ ብለካ ማለት እዩ። ሎሚ ግን እግዚኣብሔር ክዋግኣልኩም እዩ እሞ እንታይ ግበሩ? ህድኡ። ህዝቢ ኣምላኽ ህዳእ፣ ህዝቢ ኣምላኽ ዕረፍ። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ንህድኣትን ንዕርፍትን ኢና ተጸዊዕና። ክብሪ ንኣምላኽ ይሁን። ኢየሱስ ክርስቶስ ጎይታ እዩ። ስለዚ መዝሙር ዳዊት 3:8 እንታይ ይብለና? ምድሓን ካብ እግዚኣብሔር እዩ ዝመጽእ። ምድሓን ካበይ ዝመጽእ? ካብ እግዚኣብሔር እዩ ዝመጽእ። ኣምላኽ ይመስገን። የሱስ ክርስቶስ ጎይታ እዩ። ስለዚ ምስ ጨነቕዎ፣ ከመይ ክኸውን? ካብዚ ከመይ ጌርና ንወጽእ? ንዖም ምግዛእ ዶ ይመሓሸናን? ምስኦም ምንባር ዶ ይመሓሸናን? ጥዑም ናብራ ኣይነበሩን። ግን ነቲ ዘይጥዑም ከማንስ ኣብቲ እዋን እቲ ግን ከም ጥዑም ገይሮም ቆጺሮሞ ማለት እዩ። ባሮት እዮም ነይሮም። ኣብ ትሕቲ ግብጻውያን እዮም ዝግዝኡ ነይሮም። እቲ ዝኸፍአ፣ ዝኸፍአ ህይወት ባርያ ምዃን እዩ። ነገር ግን ኣብታ ዝኣተዋ ሽግር፣ ኣብታ ዝኣተዋ ምጻእዎ ምስ ኣተዉ ግና ነታ ዝነበርዋ ባርነት እኳ ከም ሓርነት ቆጺሮማ። ስለዚ እግዚኣብሔር ንዕኡ ንምግልጋል ጸዊዕዎም፣ እሳቶም ግና ኣምላኽ ይመስገን ንግብጻውያን ከገልግሉ ተመነዮም። እዚ ናይ ኣምላኽ ሰብ ግና ህድኡ፣ እቲ እግዚኣብሔር ዝገብረልኩም ምድሓን እንታይ ግበሩ? ረኣዩ፣ ደው በሉ፣ ኣይትፍርሑ፣ ኣምላኽ ዓብዪ እዩ እዩ ዝብሎ ዘሎ። እግዚኣብሔር ይባረኽ፣ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣብዚ ቃል እዚ እግዚኣብሔር ይመስገን፣ ድሕሪ እቲ ምድሓን እግዚኣብሔር መጺኡ ዶ? ብዘገርም ነገር እምበር መጺኡ፣ ኣምላኽ ይመስገን። ብዘገርም ነገር ምድሓን እግዚኣብሔር መጺኡ። ምድሓን እግዚኣብሔር ክገብረልኩም እዩ፣ እግዚኣብሔር ዝገብረልኩም ሎም ረኣዩ ኢልዎም። ኣምላኽ ይመስገን። እቲ ቃል ብሓባር ከነንብቦ ኢና። ሽዑ ሙሴ ነቶም ህዝቢ በሎም፣ በልዎ። ሽዑ ሙሴ ነቶም ህዝቢ ኣይትፍርሁ፣ ደው በሉ በሉ፣ ደው በሉ። እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ ትርእይዎም ግብጻውያን ደጊም መሊስኩም ንዘለኣለም እንታይ ክትገብሩ ኢኹም? ኣይክትርእይዎምን ኢኹም። ኣምላኽ ይመስገን። ዓለም ንዓና ተሰቒላ እያ። ኣምላኽ ይመስገን። ንሕና ድማ ንዓለም እንታይ ኮይና ኢና? ተሰቒልና ኢና። ክብሪ ንኣምላኽ። እዞም ሎሚ ትርእይዎም ዘለኹም፣ እዞም ሎሚ ደፍርሕኹም ዘለዉ፣ እዞም ሎሚ ዘጃጅውኹም ዘለዉ፣ እዞም ሎሚ ላዕልን ታሕትን ደብልኹም ዘለዉ፣ ንዘለኣለም እኳ ደኣ ንዘለኣለም ኣይክትርእይዎም ኢኹም ኢሎም። ዋይ፣ ከመይ ዝበለ እምነት እዩ! ከመይ ዝበለ ኣብ እግዚኣብሔር ምእማን እዩ! ከመይ ዝበለ ምርዳእ ምድሓን እግዚኣብሔር እዩ! ኣምላኽ ይመስገን። ንዘለኣለም እንታይ ክትገብሩ ኢኹም? ኣይክትርእይዎም ኢኹም። እዞም ደድሕሪኹም ዝመጹ ዘለዉ መታን ንዘለኣለም ከይትርእይዎም እዮም ዝመጹ ዘለዉ። ኣምላኽ ይመስገን። ባሕሪ ንዓታቶም መቓብር ክትከውን እያ፣ ንዓኹም ግን መንገዲ ክትከውን እያ። ኣምላኽ ይመስገን። ሽግር ንህዝቢ ኣምላኽ መጽረቢ ክኸውን ይኽእል እዩ፣ ናብ ሰናይ መእተዊ ክኸውን ይኽእል እዩ። ኣምላኽ ይመስገን። መትረፊ ኣይኮነን። እግዚኣብሔር ይባረኽ። እንታይ ደኣ? ንእግዚኣብሔር ክንኣምኖ፣ ንእግዚኣብሔር ክንመሃረሉ፣ ኣብ ትሕቲ ዝፋን እግዚኣብሔር ከኣ ትሕት ክንብል፣ ገጽ እግዚኣብሔር ድማ መታን ክንደሊ፣ ብኡ ድማ እግዚኣብሔር ምድሓን ገይሩለይ ኢልና ንምስክር ክንከውን። ኣምላኽ ይመስገን። እግዚኣብሔር ሓደ ሓደ ግዜ ብጸቢብ ጎደና ከሕልፈካ ይኽእል እዩ። ድሕሪ እቲ ጸቢብ ግን ራህዋ ኣሎ። ድሕሪ እቲ ጸቢብ ግን መዓርን ጸባን እተውሕዝ ምድሪ ኣላ። ዝብላዕ ነገር ኣሎ፣ ዝርከብ ጸጋ ኣሎ። ኣምላኽ ይመስገን፣ ክብሪ ንኣምላኽ። ዝድሕን ነገር ኣሎ። እግዚኣብሔር ይባረኽ፣ ክብሪ ንኣምላኽ። ስለዚ ንሶም ባሕሪ ይርእዩ ነይሮም፣ እግዚኣብሔር ግን ቅድሚ እቲ ባሕሪ ወይ ከኣ ባሕሪ ሓሊፍካ ግን ሰናይ ነገር ከም ዘሎ እግዚኣብሔር ይርእየሎም ኣሎ። ስለዚ እቲ እግዚኣብሔር ዝርእየልና ምርኣይ የድልየና። እቲ እግዚኣብሔር ድሓስበልና ምሕሳብ የድልየና። ካብ ኩነታትና ወጺና ኣምላኽ ይመስገን፣ ዕላማ ኣምላኽን ሓሳብ ኣምላኽን ከ ኣብዚ ኩነታት እንታይ እዩ ምሕሳብ የድልየና። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ምስ ሽግሩ ዝነብር ሰብ የለን። ኣምላኽ ይመስገን። ምስ ክብደቱ ዝነብር ሰብ የለን። እግዚኣብሔር ይመስገን። ራህዋ ኣሎ። ኣምላኽ ይመስገን። ራህዋ ኣሎ። ራህዋ ኣሎ። ክብሪ ንኣምላኽ። መከራ ጻድቕ ብዙሕ እዩ። ኣብኣ ግን ደው ኣይትብልን እያ። እግዚኣብሔር ከኣ ካብ ኩሉ እንታይ ይገብሮ? የናግፎ እምበሪ። እወ፣ ትሓልፎ ነገር ኣሎ፣ ትሓልፍዮ ነገር ኣሎ፣ እናሓልፎ ኣሎ። ግን ኣምላኽ ይመስገን ምስ መን እዩ? ምስ ጎይታ እዩ። እግዚኣብሔር ድማ ካብ ኩሉ እንታይ ይገብር? እግዚኣብሔር የናግፍ። እግዚኣብሔር የድሕን እስከ ንበል። እግዚኣብሔር የድሕን። እግዚኣብሔር የድሕን። እግዚኣብሔር የናግፍ። እግዚኣብሔር የውፅእ። ኣምላኽ ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ቦሎኽ ከብለካ እምበር የውፅኣካ። ክብሪ ንኣምላኽ ይኹን። ካብቲ ጸበባ ኣምላኽ ይመስገን። ሃሌሉያ። ባሕሪ ንጸላኢኻ መቓብር ይኸውን፣ ንዓኻ ግን መርገጺ። ሃሌሉያ። ጎርጉሱም፣ ጎርጉሱም ይኾነልካ። ክብሪ ንኣምላኽ። መሐንበሲ። ኢየሱስ ክርስቶስ ጎይታ እዩ። ትኽክል እዩ። እቲ ባሕሪ ንቑጽ ምድሪ እዩ። ኣምላኽ ይመስገን። ብኻልእ ምርዳእ ከይንወስዶ፣ ብንቑጽ መሬት እዮም ሓሊፎም እንዳሓንበሱ ኣይሰገርዎን። ግን ኣምላኽ ይመስገን፣ ክብሪ ንጎይታ ይኹን። ዋላ ባሕሪ እውን እንተኾነሲ፣ ክብሪ ንኣምላኽ፣ ንዓኻ ንሰናይካ ይኾነልካ፣ ንጽቡቕካ ይኾነልካ። እግዚኣብሔር ይመስገን። እቲ ማይ ኣየጥሕለካን። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ስለዚ እዞም ሎሚ ትርእይዎም ዘለኹም ግብፃውያን ንዘለኣለም ተኸገብሩ እዮም። በቃ እስከ እዚ ኸቢብኒ ዘሎ ንዘለኣለም ኣይርእዮን እየ እስከ ንበል። በኢየሱስ ክርስቶስ ያው ስም እግዚኣብሔር ኣምላኸ ይጽሊ ኣለኹ። ንህዝብኻ ዝኸበዶ ዘበለ በዚ መዓልቲ እዚ ንዘለኣለም ካብኡ ይቀንጠጥ በኢየሱስ ስም። ኣሜን። ስለዚ እዞም ሎሚ ትርእይዎም ዘለኹም ግብፃውያን መሊስኩም ኣይክትርእይዎምን ኢኹም ምስ በለ፣ እግዚኣብሔር ክዋግኣልኩም እዩ እሞ እንታይ ግበሩ? ህድኡ፣ በቃ ዕረፉ። በቃ ንህይወት ነስተማቕር ኣሕዋተይ። ክብሪ ንኣምላኽ። መከራና፣ ሽግርና፣ ጎደለታትና ኣይውሓጠና። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይዓቢ። ካብ መከራኻ እግዚኣብሔር ይዓቢ። ካብ ድሰኣንካዮ፣ ካብ ድወሓደካ እግዚኣብሔር ይዓቢ። ካብ ድሌታትና እግዚኣብሔር ይዓቢ። ካብ ጎደሎታትና እግዚኣብሔር ይዓቢ። ክብሪ ንኣምላኽ ይኹን። ስለዚ እግዚኣብሔር የድሕን። እግዚኣብሔር ንምድሓን ህዝቡ ቅልጡፍ እዩ። ኣምላኽ ይመስገን። ክብሪ ንኣምላኽ። ስለዚ እግዚኣብሔር ይመስገን፣ እቲ ህዝቢ ብልዕልቲ ኢድ ኣምላኽ በዚኣ መጽያ ደይተባህለት ሓድሽ ዝኾነ ተኣምራት። ኣምላኽ ይመስገን። ካብቲ ኣብ ግብፂ ዝረኣይዎ 10 ይኹን 11 ትእምርትን ተኣምራትን ሕልፍ ብዝበለ ኣምላኽ ይመስገን። እሱ ንግብፃውያን መቕፅዒ ነይሩ፣ እዚ ግና ንህዝቡ መሳገሪ ዝኾነ ተኣምራት። እዚ ኣምላኽ ይመስገን ንህዝቡ ናብቲ ተጸዋዓሉ ኣምላኽ ይመስገን ዝግስግሰሉ ተኣምራት። ክብሪ ንጎይታ ይኹን። ባሕሪ ኣብ ቅድሚኦም ምቕል፣ ሽግር ካብ ቅድሚኻ ምቕል ብጎይታ ብየሱስ ስም። ሕማም ካባኻ ብጎይታ ብየሱስ ስም ምቕል። ኣርዑት ካብ ክሳድኩም በኢየሱስ ስም ምቕል ብጎይታ ብየሱስ ስም። ስለዚ ምቕል ኢላ ባሕሪ። ኣምላኽ ይመስገን። ናብቲ እግዚኣብሔር ዝደልዮም፣ ናብቲ እግዚኣብሔር ዘዳለወሎም፣ ናብቲ እግዚኣብሔር ዝጸውዖም፣ ናብቲ እግዚኣብሔር ዝርእየሎም ዘሎ ኸዓ ኣምላኽ ይመስገን ባሕሪ መንገዲ ኮይና። ኣምላኽ ይመስገን። ክብሪ ንኣምላኽ። የሱስ ክርስቶስ ጎይታ። ብጣዕሚ ዝገርም ተኣምራት እዩ። ዝገርም ተኣምራት እዩ። ኣምላኽ ይመስገን። ባሕሪ ተመቒላ ደው ኢላ። በቃ ብባሕሪ ምድሪ፣ ነቲ ባሕሪ ሲ ንቑጽ፣ ከም ንቑጽ ምድሪ እዮም ሰጊሮሞ እዩ ዝብለና ቃል እግዚኣብሔር። ዝገርም እዩ። ብርቱዕ ንፋስ። ኣነ ብጣዕሚ እቲ ዝገርመኒ ነገር ሲ ናይቲ ማይ ምንቃጹ ኣይኮነን። እቲ ማይ ሲ ከመይ ኢሉ ደው ኢሉ? እቲ ማይ ሲ ደው ፍሪዝ ምዃኑ ኸዓ ብጣዕሚ ገሪምኒ። ከምዚ ኢለ ይሓስብ። እናኸዱ፣ እናኸዱ፣ እናኸዱ ከለዉ ሲ ቆልዑ መቸስ ቆልዓ ኩሉ እዩ ዝትንክፍ። ዋይ እዛ ማይ ደው ኢላ እንዳለ ሲ ከምዚ ገይሩ ትንክፍ ኣብላ እሞ ቤትሮ፣ ቤትሮ እያ ትኸውን። ቤትሮ በቃ ከምዛ ቤትሮ ይትንክፎ እሞ ቤትሮ ደይንቀሳቐስ። ምድሓን እግዚኣብሔር ንርኢ ኣሕዋተይ። ኣምላኽ ይመስገን። ባሕሪ ዘንቀጸ ኣምላኽ፣ ኣምላኽ ይመስገን። ንማይ ደው ዘበለ ኣምላኽ፣ እዚ ኣምላኽ እዚ ኣምላኸይን ኣምላኽኩምን እዩ። ኣምላኽ እዚ ህዝቢ እዚ እዩ። ወእስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን ይኸመኻ? ወህዝቢ ኣምላኽ ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን ይኸመኻ? ኣምላኽ ይመስገን። ክብሪ ንኣምላኽ። እግዚኣብሔር የድሕን። እግዚኣብሔር የድሕን። እግዚኣብሔር የድሕን። እግዚኣብሔር የናግፍ። እግዚኣብሔር ይፍውስ። እግዚኣብሔር የሳግር። እግዚኣብሔር ውዱቓት የልዕል። እግዚኣብሔር ይመልስ። እግዚኣብሔር ንህዝቡ ይሓሊ። እግዚኣብሔር ይከናኸን። እግዚኣብሔር ንባሕሪ ከም ንቑጽ ምድሪ የሳግር ንህዝቡ። ኣምላኽ ይመስገን። ክብሪ ንኣምላኽ። ኢምፖሲብል ዝተባህለ ነገር በቃ ኢዚ ኮይኑ። ኣምላኽ ይመስገን። ክብሪ ንኣምላኽ። ዝገርም ነገር እዩ። ዝገርም ነገር እዩ ምድሓን እግዚኣብሔር። ኣምላኽ ይመስገን። የሱስ ክርስቶስ ጎይታ እዩ። እዚ ኣምላኽ እዚ ኣይኣረገን። እዚ ኣምላኽ እዚ ኣሎ። የሱስ ክርስቶስ ትማልን ሎምን ንዘለዓለም ንሱ እዩ ማለት ኣይቅየርን እዩ፣ ኣይልወጥን እዩ፣ ዕድመን ዘመናትን ኣይቅይሮን እዩ። ኣምላኽ ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ምስ ምድሓን ህዝቡ እዩ። ኣምላኽ ይመስገን። ንህዝቡ ዘድሕን እግዚኣብሔር እዩ። ኣነን ንስኻትኩምን ህዝቢ ኣምላኽ ኢና። ንምድሓን እግዚኣብሔር ክንእውጅ ዝተጸዋዕና። ድሒናስ ንምድሓን እግዚኣብሔር ክንጽውዕ፣ ተኣምራት ርኢናስ ትምህርቲ እግዚኣብሔር ክንጽውዕ፣ ክንእውጅ ተጸዋዕና ህዝቢ ኢና። እግዚኣብሔር ይባረኽ። ዝገርም ነገር እዩ፣ ዝገርም ነገር እዩ፣ ዝገርም ነገር እዩ። ዋው! ስለዚ መቸስ እዛ ኩላ ደድሕሪኦም ትወፅእ ዝነበረት ኣፅዋራ ታንካ ንበላ፣ በዚ እዋን እዚ ምዕቡል ሰራዊት፣ ምዕቡል ታንክ ንበሎ፣ ምዕቡል መሳርሒ ንበሎ፣ ሚሳኤላት ንበሎ፣ ገለ ይበሎ፣ ነዚ ምስኪን ህዝቢ ደድሕሪኡ ክውሕጥ ድመፀስ ኣብዛ ባሕሪ ስጥም፣ ኣብኣ ትርፍ። ኣምላኽ ይመስገን። ባሕሪ ንዓና መሳገሪ፣ ንጸላእትና ግና መቕበሪ። ኣምላኽ ይመስገን። ንጸላእትና እንታይ መግበሪ? መቕበሪ። ክብሪ ንኣምላኽ። ንዓና መስገሪ፣ ንዓኻ መስገሪ፣ ንዓኺ መስገሪ፣ ንዓኻ መስገሪ፣ ንዓና መስገሪ። ኣምላኽ ይመስገን። ንጸላእትና ግና እንታይ እዩ? መቕበሪ። ኣምላኽ ይመስገን። ቦሎኽ ኢሉ ወፂኡ እዚ ህዝቢ እዚ። እዚ ብፁዕ ዝኾነ ህዝቢ ኣምላኽ ይመስገን። እዚ ብእግዚኣብሔር እተመርጸ፣ ካብ ርሑቕ ድመጸ ህዝቢ ኣምላኽ ይመስገን። ብባሕሪ ሰጊሩ በቃ ቦሎኽ ኢሉ ወፂኡ። ንባሕሪ ከም ንቑጽ ምድሪ ሰጊርዎ ኣምላኽ ይመስገን። የሱስ ክርስቶስ ጎይታ እዩ። ስለዚ እቲ ኸቢብካ ዘሎ ምሳኻ ኣይነብርን እዩ ኣምላኽ ይመስገን። እቲ ዝኸበበና ምሳና ኣይነብርን እዩ ኣምላኽ ይመስገን። ካብ ሕጂ ንዘለኣለም ኣይክንሪኦን ኢና ብጎይታ ብየሱስ ስም። የሱስ ክርስቶስ ጎይታ እዩ። ምስ ተሳገሩ ሙሴ ከምዚ ኢሉ ዘሚሩ። እግዚኣብሔር ይመስገን። ኣብ ምዕራፍ 15 ኣብቲ ቀዳማይ ሓሳብ ወይ ከዓ ቀዳማይ ጥቕሲ ክሳብ 2 ዘሎ። ሽዑ ሙሴን ደቂ እስራኤልን እዚ መዝሙር እዚ ንእግዚኣብሔር ከምዚ ኢሎም ዘመሩሉ። ዋው! ኣብ ዓቢ ጭንቀትን መከራን ጸኒሕካስ ናብ መዝሙር፣ ክብሪ ንኣምላኽ፣ ንኣምላኽ ናብ ምምስጋን ማለት እዩ። ንሱ ኣዝዩ ክብ ኢሉ እዩ እሞ ንእግዚኣብሔር እዝምር ኣለኹ። ንፈረስን ፈረሰኛን ናብ ባሕሪ ደርብይዎም። ኣሜን። እግዚኣብሔር ሓይለይን መዝሙረይን እዩ። ኣምላኽ ይመስገን። ምድሓን ከኣ እንታይ ኮነኒ? ምድሓን ኮነኒ። እዚ ኣምላኸይ እዩ እሞ ከኽብሮ እየ። ኣምላኽ ኣቦይ እዩ፣ ክብ ከብሎ እየ። ዋው! የሱስ ክርስቶስ ጎይታ እዩ። ብብኽያት እተዘርአ ኣምላኽ ይመስገን፣ ብመዝሙር፣ ብምስጋና፣ ኣብ ዓቢ መከራን፣ ኣብ ዓቢ ሽግርን፣ ኣብ ዓቢ ጸቕጥን ዝጸንሐ ህዝቢ፣ ሕጂ ግና ኣምላኽ ይመስገን ናበይ ሓሊፉ? ናበይ ሰጊሩ? ናብ መዝሙር፣ ናብ ዕብየት ኣምላኽ፣ ናብ ምድሓን እግዚኣብሔር፣ ናብ ምስጋና። ኣምላኽ ይመስገን፣ ክብሪ ንኣምላኽ። እግዚኣብሔር ሓይለይን መዝሙረይን እዩ። ንምዝማር ዝገብረኒስ እግዚኣብሔር እዩ፣ ሓይለይ ንሱ እዩ ዝብል ኣሎ። ክብሪ ንጎይታ ይኹን። ንሱ ድማ እንታይ ኮነኒ? ምድሓን ኮነኒ። ምድሓን ናይ ኣምላኽ እዩ። ምድሓን ድማ ንህዝቢ እዩ። ኣምላኽ ይመስገን። ምድሓን ኮነኒ። ክብሪ ንኣምላኽ። ካብ ብኽያትን፣ ካብ ፍርሓትን፣ ካብ ስግኣትን፣ ካብ ጭንቀትን ወፂኦም ምድሓን እግዚኣብሔር ድማ ሕጂ ከዘንትዉ ክኢሎም ወይ ከዓ ንምድሓን እግዚኣብሔር ክዝምሩ ጀሚሮም። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ መከራ ከምኡ ኢሉ ይነብር እኒ ኣምላኽ ይመስገን። ባሕሪ ከምኣ ኢላ ደው ኢላ ኣይዓገተቶምን ኣይነበረትን። እግዚኣብሔር ይመስገን። ሓደ መዓልቲ ባሕሪ ክምቀል እግዚኣብሔር ይመስገን ንህዝቡ ከዓ መንገዲ ክኸውን ከሎ ንርኢ ኣለና እሞኒ እግዚኣብሔር የድሕን እዩ። ኣምላኽ ይመስገን። ምድሓን ናይ እግዚኣብሔር እዩ። እግዚኣብሔር ይባረኽ። ስለዚ መዝሙር ዳዊት 24 ባ 124 ብጣዕሚ እታ መሰረታዊት ቃል ኣምላኽ ድመፀትኒ እውን እዚኣ እያ። እታ መጀመርያ ኣብ ልበይ ድመፀት መዝሙር ዳዊት 124። ክብሪ ንኣምላኽ ይኹን። ሕጂ እስራኤል ንእስራኤል እንድዩ ትኽክል እዩ ተጻሒፉ፣ ሽምና ግን ነእትወሉ ኣምላኽ ኣብቲ ኩነታት ኣምላኽ ይመስገን። ወይ ከዓ ከም መንፈሳውያን እስራኤላውያን ጌርና ንውሰዶ ነብስና። ከምዚ ይብለና፣ እግዚኣብሔር ይመስገን። እግዚኣብሔር ምሳና እንተዘይነብርሲ ይበል እስራኤል። ሕጂ እቲ ዘማራይ እንታይ ዝብል ኣሎ? እግዚኣብሔር ምሳና እንተዘይነብርሲ ይበል እስራኤል። ምላሽ እቲ ህዝቢ ድማ ሕጂ ይዛረብ ኣሎ። ኣምላኽ ይመስገን። ብፍላይ ኣብቲ ሓድሽ ትርጉምሲ እግዚኣብሔር ምሳና እንተዘይነብርሲ ምስ በለ ኣምላኽ መስገን እንታይ ምኾንና ነርና እዩ ዝብል። ኣምላኽ መስገን ኣምላኽ ምሳና እንተዘይነብርሲ እንታይ ምኾንና ነርና? ኣምላኽ መስገን። እስራኤል ድማ ምላሽ ይህብ። ክብሪ ንኣምላኽ ይኹን። እግዚኣብሔር ምሳና እንተዘይነብር፣ ሰብ ክትንስኡና ከለዉ፣ ሓርቆቶም ኣብ ልዕሊና ክነድድ ከሎ፣ ሽዑ ብህይወት ከለና እንታይ ምገበርና? በቃ ሕሰብዎ ኣሕዋተይ፣ ሰብ ጨካን እዩ መቸስ። ብህይወት ከለና እንታይ ምገበርና? ውሕጥ ተዋሓይጥና ኢና ነርና ነብሲ ወከፍና። እግዚኣብሔር ካብዚ መንጋጋ እዚ እንታይ ገይርና? ኣውፂእና። ኣምላኽ መስገን። ምድሓን እግዚኣብሔር እዩ እውን። ሓርቆቶም ኣብ ልዕሊና ክነድድ ከሎ፣ ሽዑ ብህይወት ከለና ምውሓጥና፣ ሽዑ ማያት መጥሓለና፣ ውሒዝ ብልዕሊ ነብስና ምውሓዘ፣ ሽዑ ዕቡይ ማያት ብልዕሊ ነብስና መሓለፈ ነይሩ። እቲ ንምንጫታ ኣስናነን ክንከውን ዘይውፈየና እግዚኣብሔር ይባረኽ። እግዚኣብሔር ይባረኽ ይበል ህዝቢ። እግዚኣብሔር ይባረኽ። እግዚኣብሔር ይባረኽ። ኣምላኽ መስገን። ነብስና ከም ዑፍ ካብ መፈንጠራ ሃዳናይ ኣምለጠት። መፈንጠራ ተበትከ፣ ንሕና እውን እንታይ ገበርና? ኣምለጥና። ኣምላኽ መስገን። ክብሪ ንኣምላኽ ይኹን። ነብስና ከምቲ ዑፍ ካብ መፈንጠራ ሃዳናይ እተምልጥ፣ ሓትኩኺ ክብላ ከሎ ሃዲማ ከም ትወፅእ ኣምላኽ መስገን። ምድሓን ከም ዝኾነላ፣ ድሕሪኡ ኸይዳ ድማ ኣብቲ ኸይዳ ከም ትዝምር ኣምላኽ መስገን። ምድሓን እግዚኣብሔር ከም ትእውጅ፣ ነብስና ድማ ኣምላኽ መስገን ከም ዑፍ ካብ መፈንጠራይ ሃደና እንታይ ኮነት? ኣምለጥና። ኣነ ንስኻትኩምን ካብ ዓለም ኣምሊጥና። ኣነ ንስኻትኩምን ካብ ሞት ኣምሊጥና። ኣነ ንስኻትኩምን ካብ ዲያብሎስ ኣምሊጥና። ኣነ ንስኻትኩምን ካብ ገሃነም ኣምሊጥና። ኣነ ንስኻትኩምን ኣብዚ ምድሪ ንሰብ ካብ ዝገጥሞ ዘበለ ኩሉ ብምድሓኑ እግዚኣብሔር ሸፊኑ ኣምለጥና። ኣምለጥና። ምድሓን እግዚኣብሔር፣ ኢድ እግዚኣብሔር፣ ምድሓን እግዚኣብሔር። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ሽዑ ረድኤትና ብስም እቲ ሰማይን ምድርን ዝገበረ እግዚኣብሔር እዩ። ብዓቕምና፣ ብኽእለትና፣ ብፍልጠትና፣ ብኸምዚና ናትና ነገር ከይንውስኸሉ ሲ ወይ ከዓ ናቶም ከይውስኸሉ፣ እቲ ረድኤት ካበይ እዩ? ረድኤትና ብስም እቲ ሰማይን ምድርን ዝፈጠረ እግዚኣብሔር እዩ። ዜሩ እቲ ክብሪ ድወስድ እግዚኣብሔር እዩ። ዜሩ እቲ ሓይሊ ድወስድ እግዚኣብሔር እዩ። ዜሩ እቲ ጸጋ ድወስድ እግዚኣብሔር እዩ። ዜሩ እቲ ምስጋና ድወስድ እግዚኣብሔር እዩ። ምስጋና ንሰብ ኣይኮነን፣ ኣምላኽ መስገን። ክብሪ ንኣምላኽ። ካብ ክእለትና ከይብሉ በቃ ንእግዚኣብሔር ኣፍልጦ ክብኡ ከሉ ረድኤት ሳላ ጸጋ ኣምላኽ፣ ሳላ ምሕረት ኣምላኽ ኮይ ሓሊፈያ። እግዚኣብሔር ኮይ ረዲእኒ፣ እግዚኣብሔር ኮይ ንህይወተይ መቐጸልታ ገይሩ እዮም ዝብሉ ዘሎ። ኣምላኽ መስገን፣ ክብሪ ንኣምላኽ። እታ ዑፍ ንዘክር ኣሕዋተይ። ረጋቢት ረጋቢት ክንፃወት ከለና ከመይ ጌርና ንሕዘን ከም ዝነበርና ትዝክሩ ኢኹም መቸስ። ገሊአን ከዓ ከመይ ጌረን ከም ዘምልጣ። ስለዚ እታ ጭሩሲ ወይ ከዓ እታ ዑፍ በዚ ዝርዳእና ቋንቋ ትዛረብ እንተትኸውን፣ ምስ ኣምለጠት ትሕጎሰ ሓጎስ፣ ምስ ኣምለጠት ዝስምዓ ናጽነት፣ ምስ ኣምለጠት ኣምላኽ መስገን፣ ክብሪ ንኣምላኽ ይኹን፣ በቲ ቋንቋ ፈጣሪኣ ጌራ ንኣምላኽ ከመይ ጌራ ከም ተመስግን ዝገርም ነገር እዩ። ህይወተይን ህይወትኩም ድማ ኣምላኽ መስገን ካብ መፈንጠራ እታ ዑፍ ካብኡ ከም ዘምለጠት እግዚኣብሔር ምድሓን ኮይኑስ ኣምሊጥና፣ ኣናጊፍና እግዚኣብሔር፣ ኣምሊጥና እግዚኣብሔር። እግዚኣብሔር የድሕን፣ እግዚኣብሔር የድሕን፣ እግዚኣብሔር የምልጥ። ኣምላኽ መስገን። እግዚኣብሔር መቸስ ሓደ ሓደ ግዜ ንእምነትና መታን ከነዓቢሉ ካብቲ ዝረአ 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 የርእየና ማለት እዩ። እግዚኣብሔር ምድሓኑ መታን ከነለልሲ ካብቲ ዝረአ ከም ዘድሕነና ከም ዘሎ ይገልጸልና። ግን ገዛእ ርእስና ዘይንፈልጦ፣ ገዛእ ርእስና ዘይርዳእ ድማ እግዚኣብሔር ካብ ኩሉ እንታይ ገብረና እዩ? ይሰውረና እዩ ኣሕዋተይ። እሱ ጥራይ ኣይኮነን ምድሓን እግዚኣብሔር። ንዓና ዘይርዳእና እውን ምድሓን እግዚኣብሔር ኣብ ህይወትና ኣብ መዓልታዊ ነገራትና ኣለዩ። ኣምላኽ መስገን፣ ክብሪ ንኣምላኽ። ስለዚ ረድኤትና ብስም እቲ ሰማይን ምድርን ዝገበረ እግዚኣብሔር እዩ። ምድሓንና ብስም እቲ ሰማይን ምድርን ዝገበረ እግዚኣብሔር እዩ። ብህይወት ዘለና ደው ኢልና መጺና ዘለና ጸላኢ ወይ ከዓ ተሃዳኒ ስለ ዘፍቀደ ኣይኮነን። ኣምላኽ መስገን። ምድሓን እግዚኣብሔር ስለ ዘምለጠና፣ ምድሓን እግዚኣብሔር ስለ ዘምለጠካ፣ ምድሓን እግዚኣብሔር ስለ ዘምለጠኪ፣ ምድሓን እግዚኣብሔር ንኹልትና ስለ ዘምለጠና ኢና ብህይወት ዘለና። ስለዚ ኣምላኽ መስገን ካብ መፈንጠራ ሃዳናይ ኣምሊጣ ንፈጣሪኣ ከም ተመስግን ብጥዑም መዝሙር ጌራ ንኣምላኽ ከም ትዝምር ዑፍ። እዚ እንዳሓሰብና ድማ ንኣምላኽ ክንዝምር፣ እዚ እንዳሓሰብና ድማ ንኣምላኽ ከነመስግን፣ እዚ እንዳሓሰብና ድማ ውሬታ እግዚኣብሔር ክንመልስ ፍቓድ እግዚኣብሔር እዩ። ተገይርልና እያ። ኣምላኽ ይመስገን፣ ድሒንና፣ ኣምሊጥና፣ ተናጊፍና፣ ሰላም ረኺብና። የሱስ ሰላም እዩ። ኣምላኽ ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ጳውሎስ እንታይ ኢሉ ኣሎ መስለኩም? ኣብ ካልኣይ ቆሮንጦስ ምዕራፍ 1:10፣ ንሱ ካብ ክንዲ ዝኣክል ሞት ኣድሒኑና፣ የድሕነና ድማ ኣሎ። ንዳሕራይ እውን ከም ዘድሕነና ብእኡ እንታይ ንገብር ኣለና? ተስፋ ንገብር ኣለና። ኣድሒኑና፣ ካብቲ መከራ ኣድሒንዎም። ግብረ ሃዋርያት ደሎ ንጳውሎስ ዝገጥሞ ዝነበረ ኣብቲ ሃዋርያዊ ኣገልግሎቱ ማለት እዩ። ኣምላኽ ይመስገን። ሎሚ እውን ኣድሒኑና፣ ጽባሕ እውን ናይ እግዚኣብሔር እያ። ምድሓን ናይ እግዚኣብሔር እዩ። ብዛዕባ ጽባሕ ኣይትሕሰብ፣ ብዛዕባ ጽባሕ ኣይትጨነቕ። ምድሓን ናይ እግዚኣብሔር እዩ። ኣብ እግዚኣብሔር ሓድሽ ነገር ኣሎ። ኣብ እግዚኣብሔር ምድሓን ኣሎ። ኣምላኽ ይመስገን። ስለዚ ኩሉ ግዜ እዩ እግዚኣብሔር እንታይ ዝገብር? ዘድሕነና። ክብሪ ንኣምላኽ። እሞ ይኣኽለና። ክብሪ ንጎይታ ይኹን። እግዚኣብሔር እንታይ ይገብር? የድሕን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። እግዚኣብሔር እንታይ ይገብር? የድሕን። እስኪ ካብ ዘለናዮ ተንሲእና ክንጽሊ ኢና። ኣምላኽ ይመስገን። የሱስ ክርስቶስ ጎይታ እዩ። እግዚኣብሔር ከም ዘድሓኖ ሰብ፣ ምድሓን እግዚኣብሔር ከም ተረድአ ሰብ ኮይንና ኣምላኽ ይመስገን። ክብሪ ንኣምላኽ። ዑፍ ካብ መፈንጠራ ሃዳናይ ከም ዘምለጠት፣ ንህይወትና መፈንጠራ ካብ ዝኸውን ዘበለ ነገር ኩሉ ከም ዘምለጥና ኣምላኽ ይመስገን። ምድሓን እግዚኣብሔር እናኣወጅና። ሃለሉያ። ዋው፣ ኣድሒኑካ ሓወይ፣ ኣምሊጥካ ሓወይ። ሃለሉያ። ምድሓን ኮይንኒ እግዚኣብሔር፣ ምድሓን ኮይንካ እግዚኣብሔር፣ ምድሓን ኮይንና ከም ቤተ ክርስቲያን፣ ምድሓን ኮይንና ከም ህዝቢ ኣምላኽ። ሃለሉያ። ዋው፣ እግዚኣብሔር የድሕን። እግዚኣብሔር የድሕን። እግዚኣብሔር የድሕን። እግዚኣብሔር የድሕን። እግዚኣብሔር የምልጥ። እግዚኣብሔር የናግፍ። እግዚኣብሔር ሓራ የውፅእ። ኣፍ ጸላእትኻ እግዚኣብሔር ይዓብስ። ኣእዳው ጸላእትኻ እግዚኣብሔር ይቕርስም፣ ይኣስር። ኣምላኽ ይመስገን። ሃለሉያ። ኣርዑት ድማ ይሰብር እግዚኣብሔር። እግዚኣብሔር የድሕን። ሃለሉያ። ዋው። ነመስግነካ ኣለና እግዚኣብሔር። ሃለሉያ። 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 ኣሜን። መድሓኒየይ ኣምላኸይ ተመስገን። ሃለሉያ። መድሓኒና እግዚኣብሔር ተመስገን። ተበጃዊና፣ መምለጢና እግዚኣብሔር። ሃለሉያ። መድሓኒ እግዚኣብሔር፣ ምድሓንካ ነእውጅ ኣለና በዚ መዓልቲ እዚ። ከም ዘምለጡ ሰባት፣ ካብ ገሃነም ከም ዘምለጡ ሰባት፣ ካብ ሲኦል ከም ዘምለጡ ሰባት፣ ካብ ሓደጋ ከም ዘምለጡ ሰባት፣ ካብ ሕማም ከም ዘምለጡ ሰባት፣ ካብ ማእሰርቲ ከም ዘምለጡ ሰባት። ሃለሉያ። ነመስግነካ ኣለና እግዚኣብሔር፣ ተመስገን። ሃለሉያ። ዝፈለጥኩላ መዓልቲ ይባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። ሃለሉያ። እታ ንዓኻ ዝፈለጥኩላ መዓልቲ ይባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። እታ ንዓኻ፣ እታ ንዓኻ ዝፈለጥኩላ መዓልቲ ናይ ህይወተይ ጎይታ፣ ናይ ህይወተይ መራሒ፣ ህይወተይ ንጉስ፣ ጎይታ ኢየሱስ፣ ጎይታ ኢየሱስ፣ ናይ ህይወተይ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ ኢየሱስ፣ ጎይታ ኢየሱስ። ሃሌሉያ። ናይ ህይወተይ፣ ናይ ህይወተይ ጎይታ፣ ኣሜን። ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ ኢየሱስ፣ ጎይታ ኢየሱስ። ነምልኸካ፣ ነምልኸካ፣ ይባርኸካ ኢየሱስ፣ ይውድሰካ፣ ልዕል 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 የብለካ። ሃሌሉያ። ሃሌሉያ። እባርኽ ኣለኹ እናበልኩ፣ ትኹን ብርኽቲ፣ ትኹን ብርኽቲ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር የድሕን፣ እግዚኣብሔር የናግፍ፣ እግዚኣብሔር ሓራ የውፅእ። እግዚኣብሔር ከምቲ ዑፍ ካብ መፈንጠራ ሃደናይ እተምልጥ፣ እግዚኣብሔር ንህዝቡ የምልጥ። ኣምላኽ ይመስገን። ሃሌሉያ። ስለዚ ክቡር ዝኾነ ጻውዒት ክጽውዕ እየ። ኣምላኽ ይመስገን። በዚ መዓልቲ እዚ ነዚ ጎይታ እዚ ደይፈልጥ ሰብ እንተሎ ኣብ መንጎና፣ ምናልባት ንጎይታናን መድሓኒናን የሱስ ክርስቶስ ከም ግሊ መድሓኒኡ ዘይተቐበለ፣ ኣብዛ ግዜ እዚኣ፣ ኣብዛ እዋን እዚኣ እንተትመውት ናበይ ከም ዝኸይድ ዘይፈልጥ እንተሎ እሞ፣ ነዚ ብሩኽ ጎይታ ድማ ክቕበሎ ዝደሊ፣ ከም መድሓኒኡ፣ ከም ግሉ፣ ከም ኣምላኹ ክቕበሎ ዝደሊ እንተሎ ኣብ መንጎና፣ እዛ መዓልቲ እዚኣ ኣይትሕለፍካ ሓወይ፣ እዛ መዓልቲ እዚኣ ኣይትሕለፍኪ ሓብተይ። ስለዚ ኣእዳውኩም ጥራይ ኣርእዩሞኒ፣ ክንጽልየልኩም ጥራይ ኢና። ሰብ ብልቡ ይኣምን፣ ብኣፉ ተኣሚኑ ድማ ይድሕን ይብለና ናይ እግዚኣብሔር ቃል። ስለዚ ንጎይታ ክቕበል ዝደሊ እንተሎ ኣብ መንጎና፣ ወይ ከዓ ክትቅበል እትደሊ፣ እግዚኣብሔር ይጽበየካ ኣሎ ሓወይ፣ እግዚኣብሔር ይጽበየኪ ኣሎ። ክትድሕን፣ ናይ ዘለኣለም ህይወት ክትረክብ፣ ካብ ገሃነም፣ ካብ እሳት፣ ካብቲ ሰብ ከጥፍኦ፣ ቢንበሩ ከተጥፍኦ ዘይትኽእል ገሃነም ከተምልጥ በዚ መዓልቲ እዚ እግዚኣብሔር እዚ ጻውዒት ይጽውዓካ ኣሎ ሓወይን ሓፍተይን። ስለዚ ሞይትካ ናበይ ከም ትኸይድ ዘይትፈልጥ ሓወይ ሓብቲ እንተለኹም ኣብ መንጎና፣ ክቡር ዝኾነ ጻውዒት ይጽዋዕ ኣለኹም። ምናልባት ሎሚ ሰብ ክሕፍረካ ይኽእል እዩ፣ ጽባሕ ግን ኣብ ቅድሚ ኣምላኽን ኣብ ቅድሚ መላእኽቲ ኣምላኽን ኣብ ቅድሚ ቅዱሳን ኢኻ ክትፍረድ። ስለዚ ግዜ ፍርዲ ከይኮነ ከሎ ግን ነዚ ብሩኽ ጎይታ መድህን ዓለም ክትቅበሎ እግዚኣብሔር ይጽውዓካ ኣሎ። ዕድል ሂብካ እግዚኣብሔር፣ ዕድመ ሂብካ እግዚኣብሔር፣ ጥዕና ሂብካ እግዚኣብሔር። ሓወይ ሓፍተይ፣ ጽዋዕ ኣለኹ። ከይተቐበልካ ከይትወጽእ፣ ከይተቐበልካ ከይትወጺ። ኣብዛ ደገ እንታይ ከም ትኸውን ኣይትፈልጥን ኢኻ፣ ኣይትፈልጥን ኢኺ። እታ መዓልቲ ምድሓን ሎሚ እያ ይብለና ናይ እግዚኣብሔር ቃል። ካብ ገሃነም ክድሕን፣ ካብ ሞት ክድሕን፣ ካብ ጥፍኣት ክድሕን ዝደሊ ሰብ እንተሎ ኣብ መንጎና፣ ኢድኩም ኣልዕሉ። እግዚኣብሔር ኣቦና፣ ኣዚና ነመስግነካ ኣለና ስለ ምድሓንካ። እግዚኣብሔር፣ ክብሪ ንዓኻ ይኹን። ብሓቂ ኣድሒንካና እግዚኣብሔር፣ ኣናጊፍካና፣ ኣምሊጥካና እግዚኣብሔር ኣምላኸይ። እግዚኣብሔር ኣምላኸይ፣ በዚ መዓልቲ እዚ ድማ ምድሓንካ ክንዝክር፣ ምድሓንካ ድማ ከነዘንቱ፣ ምድሓንካ ድማ ክንእውጅ ስለ ዝኣከብካና እግዚኣብሔር ክብሪ ንበካ ኣለና። ንህዝብኻ ድማ እግዚኣብሔር ኣምላኸይ በኢየሱስ ክርስቶስ ያው ስም ዝኸበቦ ካብ ሕጂ ንዘለዓለም ካብ ቅድሚኡ ዝተዓለየ ይኹን። ካብ ሕጂ ንዘለዓለም በኢየሱስ ክርስቶስ ያው ስም ኣርዑትን ቀንበርን፣ ምኽሪ ጸልማትን ሓይሊ ጸልማትን፣ ሕማምን ሓይሊ ሕማምን በኢየሱስ ክርስቶስ ያው ስም ካብ ህዝብኻ ክለዓል እጽሊ ኣለኹ። ንህዝብኻ ድማ ምድሓን እእውጅሉ ኣለኹ እግዚኣብሔር። ምድሓን ካብቲ ኣብ መዓልታዊ ሰብ ዘጋጥሞ ነገር ምድሓን፣ ካብ ሕማም ምድሓን፣ ካብ ኣርዑት ምድሓን፣ ካብ ምኽሪ ጸልማት ምድሓን፣ ካብ ሕማም ምድሓን፣ ካብ ድኻም ምድሓን፣ ካብ ብዕዘዛ ምድሓን በኢየሱስ ክርስቶስ ያው ስም። እግዚኣብሔር ንምድሓን ህዝቡ ኢዱ ሓጻር ኣይኮነትን ከም ዝበለ ቃልካ፣ ህዝብኻ የምልጥ፣ ህዝብኻ ይናገፍ፣ ህዝብኻ ይድሓን ብጎይታ ብኢየሱስ ክርስቶስ ያው ስም፣ ኣሜን። የሱስ ክርስቶስ ጎይታ እዩ። ኣምላኽ ይመስገን ስለ ቅዱስ ቃሉ እግዚኣብሔር። ቃል እግዚኣብሔር እንታይ ዝብል መጺና? እግዚኣብሔር ክዋጋኣልኩም እሞ ህድኡ ይብለና ኣሎ። ኣሕዋተይ፣ እግዚኣብሔር እንታይ ይብለና ኣሎ? ባዕለይ ክዋጋኣልኩም እሞ ህድኡ፣ ነገርኩምን ጉዳይኩምን ኣሕሊፍኩም ሃቡኒ ይብለና ኣሎ እግዚኣብሔር። ኣብ እግዚኣብሔር ንወከል። እግዚኣብሔር ሰናይ እዩ። ወእስራኤል ብፁዕ ኢኻ። ብእግዚኣብሔር ዝድሓነ ህዝቢ መን እዩ ከማኻ? መን ከማና ኣሕዋተይ? ሃሌሉያ። ኣየ ኩሉ ህዝቢ ትምክሕቲ፣ ካብ ኣብ ምድሪ ዘሎ ትምክሕቲ ኣብ እግዚኣብሔር እንተዝገብር ክንደይ ሰናይ ምኾነ ምሰሊ። ካብ ብኹነታትካ ትምካሕ፣ ካብ ብሃገርካ ትምካሕ፣ ካብ ብምድሪ ትምካሕ፣ እቲ ዝምካሕ ብመን ይመካሕ? ሃሌሉያ። የሱስ ጎይታ እዩ። ብእግዚኣብሔር ጥራይ ንመካሕ። ሃሌሉያ። እግዚኣብሔር ይባረኽ። እግዚኣብሔር ይባረኽ። እግዚኣብሔር ይባረኽ። እግዚኣብሔር ንልቢ ህዝብና ይርትዓዮ። እግዚኣብሔር ንወለዶና ይበጀዎ። ሃሌሉያ። ብዙሕ ነገር ኣብ ቅድሜና ወረ ይስማዕ ኣሎ ብዛዕባ ምድርናን ህዝብናን። እግዚኣብሔር ግን እንታይ ይብል ኣሎ ሕጂ እውን? እቲ ውግእ ባዕለይ ክዋጋየ፣ ንስኹም ግና እንታይ ግበሩ? ህድኡ። እግዚኣብሔር ይሕሊፍና ንሃቦ፣ ብምሽቓል ነምጽኦ ነገር ኣይክህሉን እዩ። እግዚኣብሔር ይባረኽ። ኦኬ፣ ሓደስቲ ኣጋይሽ ዝመጻኹም ወይ ከዓ ነዊሕ ዝተፈለኹምና እንድሕር ኣለኹም ኣሕዋት ኣሓት፣ ተሲእኹም ስምኩምን ካበይ ከም ዝመጻኹም ክትላለዩና ሰላም ክትብሉና፣ ንሕና ድማ ሰላምታኹም ክንቅበል ቤተ ክርስቲያን ትጽዋዕ ኣላ። ሓደስቲ። ሓደስቲ ዝመጻኹም እንድሕር ኣለኹም፣ ካብ ርሑቕ ካብ ቀረባ፣ ኣትሊስት ሓደስ ክንረክብ ኣለና። ኣምላኽ ይመስገን። ሃሌሉያ። እግዚኣብሔር ይመስገን። መርሃዊ ኩላህና ደቂ ገዛ ኢና ይብል ኣሎ። ክብሪ ንኣምላኽ። እግዚኣብሔር ይባረኽ። ናብ መተንባህታ ክሓልፍ እየ። ትምህርቲ ብዛዕባ ናይ ሓዳር፣ ናይ ሰብ ሓዳር ትምህርቲ ጽባሕ ሰሉስ ብዙም ሰዓት 8 ናይ ምሸት ክወሃብ እዩ እሞ ኩላትና ግዜ ዓዲግና ንካፈል፣ ንሓዳር ዝምልከት ሰሉስ ሰዓት 8 ብዙም ክወሃብ እዩ። እቲ ኣብ ቫይፐር ከዓ ፖስት ክኸውን እዩ ማለት እዩ። ስለዚ ኩላትና ንጠቐም ማለት እዩ። ዝመጽእ ሰንበት ንመንእሰያት ዝምልከት ብዛዕባ ናብ ሓዳር ቅድሚ ምእታው ዘድሊ ምድላው ምእንታን ክገብሩ፣ ዝመጽእ ዘሎ ሰንበት ድሕሪ ፕሮግራም ኣብዚ ክትተርፉ ኢኹም ቤተ ክርስቲያን ትብል ኣላ እሞ ኩላትና ንካፈል። ናይ ሪፍሬሽመንት ታይም እውን ኣሎ፣ ሻሂ እውን ኣሎ። እቲ ቀንዲ ነገር ግን እቲ ናብ ሓዳር ቅድሚ ምእታውና ዘድሊ ዘበለ መንፈሳዊ ስንቂ መታን ንኽቐስሙ እዩ እሞ ኩላትኩም መንእሰያት እዚ ኣድቫንቴጅ ውሰዱሉ ኢኹም። ዓመታዊ ኣኼባ ናይ ኣባላት ናይ ቸርችና ዝመጽእ ዘሎ ኦክቶበር 28 ክህልወና እዩ። ብዛዕባኡ ንጸሊ፣ መንፈስ እግዚኣብሔር ክረድኣና። ሃሌሉያ። ስለዚ ኦክቶበር 28። ካልእ ኣብ ሳንደይ ስኩል ከም ዝረኣኹሞም ብዙሓት ቆልዑ ኣለውና፣ ብዙሕ ዕዮ እዩ ዘሎ። ኣብኡ ድማ ከነገልግል እንደሊ ብምትሕግጋዝ ብተፈላለየ እንደሊ፣ ብፍላይ ሓደሽቲ ድመጻኹም ኣብ ኣገልግሎት ዝነበርኩም ኣብ ዝተፈላለየ ሃገራት ዝነበርኩም ኣገልግሎትኩም ክትቅጽሉ መታን ዕድል ኣሎ እሞ ንሽማግለታት ንፓስተር ባህታ ወይ ከዓ ንዲያቆናት ክትውከስዎም ትኽእሉ ኢኹም። የድልዩና ኣለዉ። ብዙሕ ዕዮ ብዙሕ እኽሊ ኣለና። እግዚኣብሔር ይመስገን። ኣብ መወዳእታ ሓደ ናይ ማእዘር ሰማይ ዝፈልጥ ክንደይ ህዝቢ ኣሎ? ማእዘር ሰማይ ዝበሃል ቴሌቪዥን ዝፈልጥ የእዳውኩም ተለኢልኩም ደስ ምበለኒ። ሃሌሉያ። ስለዚ ማእዘር ሰማይ ዝበሃል ብትግርኛ ዝፍኖ መንፈሳዊ መደብ እዩ። ብሕብረት ሰሜን ኣሜሪካን ኣውሮጳን ናይ ኤርትራውያን ዝቆመ እዩ። እቲ ዕላማ ድማ ርዱእ መንፈሳዊ ዕዮ ንምዕያይ ማለት እዩ። ብኣየር ብእግርኻ ክትከዶ ዘይትኽእል ዘበለ ኩሉ ድማ በቲ ሎሚ ዝሃበና ቴክኖሎጂ ናብ ምድርና ክኣቱ እዩ። ኣብ ኤርትራ ሰባት ዝከታተልዎ ከም ዘሎ ሎሚ ድሽ ኣሎ ዝከታተልዎ ከም ዘለዉ ምስክርነት ካብ ኣሕዋት ሰሚዕና ኣለና ማለት እዩ። ስለዚ እቲ ብገንዘብካ ክትበጽሖ ዘይትኽእል ወይ ብእግርኻ ክትከዶ ዘይትኽእል ገንዘብካ ብምውፋር ናብ ህዝቢ ክበጽሕ ምግባር ማለት እዩ። እግዚኣብሔር ይመስገን። ስለዚ እንታይ ኮይኑ ኣሎ ግን ሕጂ ናይ በጀት ገንዘብ ኣሎ፣ ኤርታይም ናይ ግዜ ክትገዝእ ኣብ ሳተላይት ቀሊል ስለ ዘይኮነ እቲ ሕብረት፣ እቲ ዝበልክዎ ሕብረት ማለት እዩ፣ ናይ ገንዘብ ድጋፍ ህዝቢ ኣምላኽ ክገብር ሓቲቶም ኣለዉ። መዋጮ ክንገብር፣ ፈንድሬዚንግ ክንገብር ንጽባሕ ሰንበት እንተኽኢልና ድሕሪኡ እውን ንዘሎ ግዜ እውን ሒዝና ክንመጽእ እቲ ኣካያዲ ስራሕ መተሓሳሰቢ ናብ ቤተ ክርስቲያናት ኣመሓላሊፎም ኣለዉ እሞ የእዳውና ንዘርግሕ። ኢማጂን ሓደ ሰብ ኣብ ኤርትራ እንተዝድሕን፣ ሓደ ሰብ ቃል እግዚኣብሔር ንሓደ ሰብ ብምድሓን ኣይንዕቆን እዩ። እንታይ ይብል? ኣብ ሰማይ እኳ ብዙሕ ሓገዝ ይኸውን ይብል። ስለዚ ብዝተፈላለየ መገዲ ክንበጽሖ ዘይከኣልና ምድርና ብኣየር ሰንጢቑ ዝኣቱ ቃል እግዚኣብሔር ብኡ እንድሕር መጺሎም ሰናይ ነገር እዩ። ስለዚ ንዘርኦ ዘለና ብዙሕ ኢና ህዝቢ ኣምላኽ ንጽዋዕ፣ ብዙሕ ከነዋጽእ ኢና ንጽዋዕ፣ ንእሱራት ንብዙሕ ነገር ብዙሕ ነገር ንገብር ኢና። እግዚኣብሔር ይመስገን። እዚ እውን ሓደ መሳርሒ ናይ ወንጌል መሳርሒ ስለ ዝኾነ እቲ ሕብረት ይጽዋዕ ኣሎ። ብዝከኣለና ኮንትሪቢሽን ክንገብር ኢና። ስለዚ ዝመጽእ ሰንበት ራውንድ ክንገብር ኢና፣ ከነሕልፍ ኢና እሞ ተዳሊና ንምጻእ። ኣብ ልብና እግዚኣብሔር ከም ዘተሓሳሰቦ ድሕሪኡ እውን እንተዘየምጺና ብድሕሪኡ ዘሎ መዓልታት እውን ከነምጽእ ይከኣለና እዩ። ስለዚ ኣብ ምዕጻው ደረጃ እውን ክብጻሕ ይከኣል እዩ። እዚ ናይ ቴሌቪዥን ከምቲ ዝነገሩና ከይዕጾ ሓንቲ ሚድያ እያ ዘላትና ኣስፈራሳይ ነው። ተደይ ተጋጌ ይቕሬታ ግበሩ፣ ደይ ተጋጌ ሓንቲ ናይ ትግርኛ ቲቪ እያ ዘላትና። እንዳ ዓበየት ካልእ ክንደይ ኢንተርቴይንመንት እንዳ ዓበየ ክንደይ ናይ ርኽሰት እንዳ ዓበየ ከይድ ከሎስ እቲ መንፈሳዊ ነገር ግና ዝዋግኦ ሓይሊ ስለ ዘለዎ ከይደክም ንሕና ዝከኣለና ንግበር። እግዚኣብሔር ይባርኽኩም። ፓስተር ክጽዋዓካ እሞ ብበረኸት ዓጽወልና። ከመይ ውዒልኩም? ኩሉ ሰላም? እግዚኣብሔር ይመስገን። ኣብ ቤት እግዚኣብሔር ሰላም እዩ። እሱ ንርእሱ መስፍን ሰላም ስለ ዝኾነ፣ እቲ ቃሉ ኸዓ ሰላም ዝህብ እዩ፣ ተስፋ ዝህብ እዩ። ኩሉ ዝግበር ኣብዚ ንኽብሪ ኣምላኽ፣ ንህዝቢ ኣምላኽ ከዓ ንበረኸት ሰናይ እዩ። እግዚኣብሔር ይመስገን። ከየረሳዕኳ ከለኹ፣ ኣብታ መተንባህታ፣ እታ ናይ ኣባላት ኣኼባ ብሎሚ ክልተ ሰሙን እያ። ብሎሚ ክልተ ሰሙን እያ። 28 ዘይኮነትስ 26 እያ እታ ዕለት ማለት እዩ። ስለዚ ብሎሚ ክልተ ሰሙን ኢና ክንራኸብ። እግዚኣብሔር ዝተመስገነ ይኹን ስለ ዝጸንሓና ግዜ። ፓስተር ቴዲ ጎይታ ባርኽካ። ሓውና ሳሚ ኸዓ እግዚኣብሔር ኣዕዚዙ ባርኽካ ምስ በዓልቲ ቤትካ። ናይ ብሓቂ ዋጋ ከፊልካ ኢኻ መጺእካ። እንታይ ኢሉሲ፣ በቲ እግዚኣብሔር ዝገበረልናስ ንሕናስ ቀልጢፍካ ምጻእ፣ ኣብ ግዜኻ ተረኸብ ኣየድልየናን እዩ። እቲ ምድሓን እግዚኣብሔር፣ እቲ ውሬታ እግዚኣብሔርሲ ይድርኸና እሞ ብዘይ ደፋኢ፣ ብዘይ ዓዳሚ ኢና ንመጽእ እብል ነይሩ። ከምኡ ግበረልና ንኹላህና። እዋ፣ እዛ ሰንበት እዚኣ እግዚኣብሔር እንዲ ሂቡና፣ ሰሙን ሙሉእ ሰሪሕና፣ ደኺምና፣ ተማሂርና፣ ኣብታ ሰንበት ግን ንእግዚኣብሔር ተቐደሰት፣ ምስ ህዝቢ ኣምላኽ ንራኸበላ ክትከውን ብጣዕሚ፣ ብጣዕሚ ሰናይ እዩ። ነዚ ኸዓ ግዜ ሓሊና ክንመጽእ ክፉት እዩ። 9:30 ጸሎት ኣሎ፣ ናይ ኣገልገልቲ ጸሎት ኣሎ። ኣብኡ መጺኦም ዘገልግሉ ቅዱሳን ኣለዉ። እሱ ንኹሉ ክፉት እዩ። 10:30 እውን ኣብዚ ንጸሎት ክፉት እዩ። ስለዚ ዋጋ ንኽፈል። ገጽ እግዚኣብሔር ክደሊ ኢሉ፣ ጸሚኡ፣ ሃረር ኢሉ ዝመጸ ብኸምኡ ይምለስን እዩ። እግዚኣብሔር ተደልዩሲ በዞም ኣብዚኣ ዝዝምሩ ደቅና ገይሩ እውን ክዛረበና ክእል እዩ። ስለዚ ዘምልጠና ነገር ኣሎ ማለት እዩ። ብፍላይ ኣብ ኩሉ ጽፍሒ ኣገልግሎት እተገልግሉ ቅዱሳን ኣብ ሰዓትኩም ምጹ፣ ነተገልግልዎ ህዝቢ ኸዓ ኣርኣያ ኩንዎ። እግዚኣብሔር ይመስገን። ኣብ መወዳእታ ክብላ ዝደሊ፣ ትማሊ ናይ ደቂ ኣንስትዮ ኣብዚ ጽቡቕ መደብ ከም ዝነበረ ሰሚዐ። እግዚኣብሔር ረዲእክን ጽቡቕ ከምቲ ዝበልክንኦ ናይ ምንቕቓሕ ግዜ ነይሩ። ተን መራሕቲ ኸዓ ንኹለን ደቂ ኣንስትዮ ኣመስግነልና ስለ ዝበላ፣ ኣብ ክንዲ ማሕበር ኮይነ ጎይታ ይባርኽክን ክብል እፈቱ። ንኹልኽን ደቂ ኣንስትዮ እግዚኣብሔር ይባርኽክን። ብሓቂ ክንሓብር ከለና፣ ብሓንሳእ ክንከውን ከለና ዝኸውን ነገር ኣሎ። እግዚኣብሔር ሕብረት ዝፈቱ እዩ። ስለዚ ሓድነትና ስጡም ክኸውን፣ ተጸበይቲ ዘይኮነስ፣ እዚ ሕብረት እዚ ከምቲ እግዚኣብሔር ዝደልዮ ክኸውን እሲ ኣነ እንታይ ኮንትሪቢዩት ክገብር? በቲ ዝሃበኒ ጸጋስ ኣነ እንታይ ክድግፍ? ነታ ዝተራእየትና ጎደሎ ንኻልኦት ክንወቅስ ዘይኮነስ፣ ኣብኣ ደው ኢለ ነዛ ነገር እዚኣ ምልኣት ክህልዋ ግደይ ክገብር ክንብል ከለና፣ ናይ ብሓቂ እግዚኣብሔር ኣብ መንጎና ክዓየ እዩ። እግዚኣብሔር ይመስገን። ሓንቲ ሓብቲ ምሳኽን ዝወዓለት፣ እግዚኣብሔር ተዛሪቡኒ እሞ ነተን ኣሕዋትሲ ተዛረበለይ ኢላ ሎሚ ንግሆ ደዊላትለይ። እንታይ እሱ ኸዓ እግዚኣብሔርሲ በቲ ሕብረት ባህ ከም ዝበሎ፣ በቲ ዝነበረ ሓድነት፣ ፍቕራዊ ዝኾነ ምቅብባል ባህ ከም ዝበሎ፣ ካብ መንጎአን እዘን ኣሓት እዚአን፣ እዘን ኣዴታት እዚአን ከኣ እግዚኣብሔር ቀቢኡ ከም ዘተስእ። ስለዚ እግዚኣብሔር ከምዚ ከም ሰብ ኣይኮነን ዝርኢ። እግዚኣብሔር ናቱ መዐቀኒ ኣለዎ። እሞ ብጸጋ ዘተስኣክን ኣሓት ስለ ዘለኽን ርእስኽን ኣዳልዋ፣ ርእስኽን ሃባ፣ ኣብ ሕብረት ተረኸባ። ነቲ ኣምላኽ ኣብ ውሽጥኽን ዘንበሮ ድርኺት ድዩ ጸጋ ድዩ ብምእዛዝ ከኣ ነተን መገላግልትኽን ነተን መተዓይትኽን ከኣ ኣገልግላ። በዚ እንተተጊህክን እግዚኣብሔር ጸግኡ ከገልግል እዩ። ኣብ ናይ ደቂ ኣንስትዮ ጥራይ ተወሲኑ እውን ኣይተርፍን እዩ። ኣብዚ ማሕበር እዚ እውን ጥራይ ተወሲኑ ይተርፍን እዩ። ምድሪ ዝኸድን ክኸውን ይኽእል እዩ። እግዚኣብሔር በየን የበግስ ነገር ንሕና ኣይንፈልጥን ኢና። ኣብ መንጎኽን ግን እግዚኣብሔር ዝረኣዮ ስለ ዘሎ ኣጆኽን ሰጢምክን ብፍቕሪ ብሓድነት እዚ ኣብ ወርሒ ሓደ ግዜ ዝግበር ብትግሃት ቀጽሎ። ጎይታ የሱስ ይባርክን። ኩላህና ንተስእ ክንጽሊ ኢና። ሃሌሉያ። ንኣምላኽ እስኪ ነመስግኖ። ሃሌሉያ። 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 ደስ ይበለና ብጎይታ። ብሓቂ ወእስራኤል ብፁዕ ኢኻ፣ መን ኣሎ ብእግዚኣብሔር ዝደሓነ ህዝቢ ከማኻ? እዚ ቃል እዚ ንእስራኤል እዩ ተባሂሉ፣ ሎሚ እውን ንዓና እዩ። ክብሪ ንኣምላኽ ይኹን። ንሱ ክዋጋኣልኩም እዩ እሞ ህድኡ። ሃሌሉያ። ኣብዛ ዘለናያ ምድሪ፣ ኣብዛ ዘለናያ ዕድመ ውግእ መሊኡ እዩ። ነቲ ተሰገርካ እቲ፣ ነቲ ተሰገርካ እቲ። ግን እግዚኣብሔር ተዋጋኣይ እዩ፣ ሽሙ ኸዓ እግዚኣብሔር እዩ። ተዋጋኢ ኣለና፣ ዘራይ ኣለና። ሃሌሉያ። ንሱ ሴፍ ሓበንካ፣ ዋልታ ሓገዝካ እዩ። ጸላእትኻ ክግዝኡ እዮም፣ ንስኻ ኸዓ ኣብ ልዕሊ በረኽቶም ክትረግጽ ኢኻ። በቃ፣ እዚ ቃል እዚ ሓቂ እዩ። ብእምነት ከዓ ክንቅበሎ ግባእ። እግዚኣብሔር ኣቦ ብጎይታ ብኢየሱስ ስም ነመስግነካ ኣለና። ኣቦና ስለ ዝኾንካ፣ ኣምላኽና ስለ ዝኾንካ፣ ተበጃዊና ስለ ዝኾንካ፣ ረዳኢና ስለ ዝኾንካ፣ ጓሳ ነፍሳትና ስለ ዝኾንካ፣ ምሕረትካ ስለ ዝበዝሓልና፣ ሕያውነትካ ባና ስለ ዝጸንዐ፣ ኣብ ጸጽባሕ እግዚኣብሔር ኣምላኽ ተስፋና ስለ ትሕድስ፣ ናባኻ ስለ ተጸግዓና፣ ኩሉ ክብሪ፣ ኩሉ ምስጋና፣ ኩሉ ውዳሴ ንዓኻ ይኹን። ንስኻ ከምቲ ዝበልካዮ፣ ከም ቃልካ እትርከብ፣ ንዘለኣለም እሙን ኮንካ ትነብር፣ ሓቀኛ ዝኾንካ፣ ሓቂ ተፍቅር ኣምላኽ ኢኻ እሞ ክብሪ ንህበካ ኣለና። ብሓቂ ብኣኻ ንነብር፣ ብኣኻ ንወሳወስ፣ ብኣኻ ኸዓ ብህይወት ተዓቒርና፣ ብኣኻ ኸዓ ከምዚ ኢልና ተኣኪብና ንሽምካ ኸነመስግን በቒዕና ኣለና እሞ እግዚኣብሔር ኩሉ ክብሪ፣ ኩሉ ምስጋና ደጊመ ንዓኻ ይኹን እብል ኣለኹ። ቅዱስ እግዚኣብሔር ኣምላኽ፣ ሕጂ እውን ነፍሲ ወከፍና ብምንታይ ንሓልፍ ኣለና ንስኻ ትርኢ ኣለኻ፣ ንስኻ ትፈልጥ ኣለኻ። ግናኸ ኣነ ክዋግኣልኩም እየ ህዱእ ስለ ዝበልካና ንቓልካ እግዚኣብሔር ኣምላኽ ከም ዘለዎ ወሲድና ንእመኖ ኣለና። ንስኻ ኸዓ ቃልካ ተጽንዕ፣ ንምድሓናን ንረድኤትናን ትትስእ ኣምላኽ ኢኻ እሞ ነመስግነካ ኣለና። ብሓቂ ልቢ ነፍሲ ወከፍ ብጸጋኻ ትደገፍ፣ ልቢ ነፍሲ ወከፍ ብቓልካ ትደገፍ፣ ልቢ ነፍሲ ወከፍ ብመንፈስካ ትደገፍ። ንህዝብኻ ምስግጋር ይኹን፣ ንህዝብኻ ዕረፍቲ ይኹን፣ ንህዝብኻ ሰላም ይኹን፣ ንህዝብኻ ዓወት ይኹን፣ ንህዝብኻ ምድያብ ይኹን። እግዚኣብሔር ስለ ትገብሮ፣ ስለ ትገብሮ፣ ክብርኻ እውን ኣብ መንጎና ብምልኣት ስለ ትገልጽ፣ እግዚኣብሔር ኣብኣ ከም እተባህለ ኣብ መንጎ ህዝብኻ ከም ዘለኻ ንስኻ ስለ ተፍልጥ፣ ምእንቲ ስምካ ኢልካ ኣብ መንጎና እግዚኣብሔር ስለ ትዓዪ ነመስግነካ ኣለና። እነሆ ኣብ መንጎና ብዝተፈላለየ ምኽንያት እግዚኣብሔር ዝተጸቕጠት ዝደነነት ነፍሲ እንተላ ቅንዕ ክትብል እግዚኣብሔር ኣምላኽ፣ እነሆ ስራሕ ንዘይብሎም ደገ ስራሕ ክትከፍት፣ ንዝሓመመ እውን ንስኻ ክትፍውስ፣ ኢድካ ንምድሓን ሓጻር ኣይኮነትን እሞ ሕንቅል ሕንቅሊተይ ህዝብኻ ክትፈትሕ ብሽም ኢየሱስ ይጽሊ ኣለኹ። እግዚኣብሔር ኣምላኽ ምድሓንካ ዓብዪ፣ እቲ ዓቢ ምድሓንካ ኣብ መንጎ ህዝብኻ ይገለጽ። ሰላም ንምድርና ይኹን፣ ሰላም ንጎረባብትና ይኹን። እግዚኣብሔር ሞት ሓደ ረሲእ ዘይትፈቱ ኣምላኽ፣ ልቢ ነገስታት ናብ ሰላም ኣቕንዓዮ፣ ልቢ ነገስታት ናብ ዕርቂ ኣቕንዓዮ። እግዚኣብሔር ደሓን ህዝብና ንደሊ ኣለና። እግዚኣብሔር እሱራትና ክፍትሑ ንጽሊ ኣለና። ቤተ ክርስቲያን ናብ በሪኽ ክትወፅእ፣ እታ ምድርና ኸዓ ብፍልጠትካ ክትምላእ፣ ብፍርሓትካ ክትምላእ፣ ብኽብርኻ ክትምላእ እግዚኣብሔር ንኣኻ ኣሕሊፍና ንህብ ኣለና። ንስኻ ኩሉን ብኹሉን ኢኻ እሞ ፍቓድካ ዘበለ ንኽብርኻ ዝኸውን ዘበለ ስለ ትገብር ተመስገን። በዛ መዓልቲ እዚኣ ዘገልገሉና ቅዱሳን ኩሎም ካብ ቤትካ ንባርኾም ኣለና። ቤቶም ባርኽ፣ ህይወቶም ባርኽ፣ ኩሉ ትሕዝቶኦም ባርኽ። ሃሌሉያ፣ ሃሌሉያ። እግዚኣብሔር ይባርኽኩም፣ እግዚኣብሔር ይሓልኹም፣ እግዚኣብሔር ገጹ ይምለሰልኩም፣ እግዚኣብሔር ሰላሙ ኸዓ ይሃብኩም፣ እግዚኣብሔር ገጹ የብርሃልኩም፣ እግዚኣብሔር ጸግኡ ኸዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ሰላም ኪዱ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ።